ድማ እግዚኣብሔር፣ ሃሌሉያ፣ ዕድል ሂብና፣ ሃሌሉያ፣ ናይዚ መዓልቲ እዚ ሰባት ገይሩና ኣሎ፣ ሃሌሉያ። በዚ ነመስግኖ፣ ሃሌሉያ። እዚ ተኣምራት እዩ ንዓና፣ ሃሌሉያ። ሃሌሉያ፣ ሃሌሉያ። ምኽንያቱ ግዚኡ ከቢድ ግዜ ስለ ዝኾነ፣ ሃሌሉያ። ብህይወት ምንባር ዓቢ ነገር እዩ፣ ሃሌሉያ። ብጥዕና ምንባርካ፣ ሃሌሉያ፣ ሰናይ ነገር እዩ፣ ሃሌሉያ። እዚ ድማ ካብኡ እዩ ኮይኑ፣ ሃሌሉያ። ካብ የሱስ እዩ ኮይኑልና፣ ሃሌሉያ። ካብ ጎይታ እዩ ኮይኑልና፣ ሃሌሉያ። ሃሌሉያ። እስከ ነመስግኖ ንጎይታ፣ ሃሌሉያ። ስለቲ ዘይውዳእ ምሕረቱ፣ ሃሌሉያ፣ እናዘከርና፣ ሃሌሉያ። ነቲ ዘይውዳእ ፍቕሩ፣ ሃሌሉያ፣ ዘይልወጥ ፍቕሪ ናይ ጎይታ፣ ሃሌሉያ፣ ንዑ እናዘከርና፣ ሃሌሉያ። ጎይታ ተመስገን፣ ጎይታ ልዕል በል፣ ጎይታ ተባረኽ፣ ልዕል ነብለካ ኣለና ጎይታ፣ ሃሌሉያ። ክበር ንገስ የሱስ። ቅዱስ፣ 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 ቅዱስ እግዚኣብሔር ኣቦ፣ ንባርኸካ ኣሎና፣ ነመስግነካ ኣሎና፣ ልዕል ነብለካ ኣለና ጎይታ፣ ሃሌሉያ። ኦ ሃሌሉያ፣ ኣባኻ ተስፋ ኣሎ፣ ኣባኻ መልሲ ኣሎ ጎይታ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ንማዕበል ትሕድ ንስኻ ኢኻ ጎይታ፣ ጸጥ ተብሎ ንስኻ ኢኻ ጎይታ፣ ሃሌሉያ። ናባኻ ኣእዳውና ንዝርግሕ ኣለና ጎይታ፣ ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ ንብለካ ኣለና ጎይታ። መን ኣሎ ከማኻ የሱስ? ሃሌሉያ። ንስኻ ኢኻ ተዋጽኣና ጎይታ፣ ሃሌሉያ። ሃሌሉያ። ኣባኻ ዕረፍቲ ኣሎ፣ ኣባኻ ሰላም ኣሎ፣ ሃሌሉያ። ኣባኻ ዘለኣለማዊ ህይወት ኣሎ፣ ሃሌሉያ። ጎይታ ተባረኽ፣ ጎይታ ልዕል በል፣ ልዕል በል በዚ ምሸት እዚ ጎይታ፣ ሃሌሉያ። ኣብ ህይወትና ልዕል በል፣ ሃሌሉያ። ነገራትና ልዕል በል፣ ሃሌሉያ። ጎይታ ኢኻ ንስኻ፣ ሃሌሉያ። ንጉስ ኢኻ ንስኻ ጎይታ፣ ሃሌሉያ። መን ኣሎ ከማኻ ጎይታ? እሞ ነመስግነካ ኣለና ጎይታ፣ ዕድል ስለ ዝሃብካና ተመስገን። ሃሌሉያ። ካባኻ ስለ ዝኾነልና ነመስግነካ ኣሎና፣ ሃሌሉያ። ኦ ጎይታ፣ ሃሌሉያ። ኦ ሃሌሉያ። ጎይታ ንጽሊ ኣለና ሕጂ እውን እግዚኣብሔር ኣቦ፣ ሃሌሉያ። ከየባተኽኩም ጸልዩ ኢልካና እሞ ንጽሊ ኣለና ጎይታ፣ ሃሌሉያ። ቅድሜኻ ንቐርብ ኣለና ጎይታ፣ ሃሌሉያ። በዚ ዝኸውን ዘሎ እግዚኣብሔር ኣቦ፣ ሃሌሉያ። ኦ ዕግርግር እግዚኣብሔር ኣቦ፣ በዚ ዝኸውን ዘሎ፣ ሃሌሉያ፣ ጭንቂ መከራ እግዚኣብሔር ኣቦ፣ ሃሌሉያ፣ መወዳእታ ክትገብረሉ ሕጂ እውን ናባኻ ንቐርብ ጎይታ፣ ሃሌሉያ። ሕጂ እውን ንዓኻ ንልምን ጎይታ፣ ሃሌሉያ። ሃሌሉያ፣ ሃሌሉያ። መፍትሕ ኩሉስ ንስኻ ኢኻ ጎይታ፣ ሃሌሉያ። ናይ ኩሉ መፍትሕ ኣባኻ እዩ ዘሎ ጎይታ፣ ሃሌሉያ። ሃሌሉያ። ድላይካ ትገብር ንስኻ ኢኻ እግዚኣብሔር ኣቦ፣ ሃሌሉያ። ብሰማይን ኣብ ምድርን ሙሉእ ስልጣን ዘለካ ሕጂ እውን ንስኻ ኢኻ፣ ሃሌሉያ። ሓይልኻ ንእመኖ ኣለና ጎይታ፣ ሃሌሉያ። ዕቤትካ ንእመኖ ኣለና ጎይታ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ሕጂ እውን ክትባርኸና ጎይታ፣ ሃሌሉያ፣ ብመንፈስካ ጌርካ። ሕጂ እውን ክትበጽሓና ጎይታ ብመንፈስካ ጌርካ፣ ሃሌሉያ። ከምቲ ሰብ ዝሪኦ ዘይኮነስ ከምቲ ንስኻ ትሪኦ ጌርካ ጎይታ፣ ሃሌሉያ፣ ከተደንቐና ጎይታ፣ ሃሌሉያ። ካባኻ እዩ ሰላም፣ ካባኻ እዩ ፍቕሪ፣ ካባኻ እዩ ምሕረት ጎይታ፣ ሃሌሉያ። ኩሉ ዝሕለፍ ብኣኻ እዩ ጎይታ፣ ሃሌሉያ። ንስኻ ምሳና ተለኻ ጥራሕ እዩ ጎይታ፣ ሃሌሉያ። ዘይውዳእ ምሕረት ኣለካ ጎይታ፣ ሃሌሉያ። ዘይልወጥ ፍቕሪ ኣለካ ንስኻ፣ ሃሌሉያ። ሎሚ እውን ኣባኻ ንውከል ጎይታ፣ ሃሌሉያ። ምሕረትካ ገርመና ጎይታ፣ ፍቕርኻ ይገርመና እግዚኣብሔር ኣቦ፣ ሃሌሉያ። ሎሚ እውን ብምሕረት ክትጥምተና ጎይታ፣ ሃሌሉያ። ናይ ምሕረት ኢድካ ክትዝርግሓልና ጎይታ ንደሊ ኣለና፣ ሃሌሉያ። ጸማእካ ጎይታ፣ ሃሌሉያ። ደልየካ ኣለና ጎይታ፣ ሃሌሉያ። ምሕረትካ ገርመና ጎይታ፣ ሃሌሉያ። ፍቕርኻ ገርመና ጎይታ፣ ሃሌሉያ። ሕጂ እውን ንሱ እዩ ዘዋጽኣና ጎይታ። ናይ ምሕረት ኣእዳውካ ዘርግሓልና ጎይታ፣ ሃሌሉያ። ንሱ እዩ ዘበርትዓና ጎይታ፣ ሃሌሉያ። ንሱ እዩ ምሉእ ሰባት ዝገብረና ጎይታ፣ ሃሌሉያ። ናትካ ህላውነት እዩ ሰናይ ጎይታ፣ ሃሌሉያ። ንጭኑቕ ተጸናንዕ ንስኻ ኢኻ፣ ራህዋ ተምጽእ ንስኻ ኢኻ ጎይታ፣ ሃሌሉያ። ምሕረትካ ገርመና ጎይታ፣ ሃሌሉያ። ኣሜን፣ ሃሌሉያ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ምሕረት ዝተላዕለ ብህይወት ኣለኹ። እግዚኣብሔር ስለ ኩሉ ነገር ተመስገን። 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 ተመስገን ጎይታ፣ ሃሌሉያ። ነመስግነካ ኣለና ጎይታ፣ ሃሌሉያ። ስለ ኩሉ ነገራትና ነመስግነካ ጎይታ፣ ሃሌሉያ። ስለቲ ሰናይ ነመስግነካ፣ ነቲ መከራ እውን ነመስግነካ ጎይታ፣ ሃሌሉያ። ይግባኣካ እዩ ምስጋና እግዚኣብሔር ኣቦ፣ ሃሌሉያ። ለይቲ ምስ መዓልቲ ነመስግነካ ጎይታ፣ ብር ክንብል ነመስግነካ እግዚኣብሔር። ሃሌሉያ፣ ሃሌሉያ። እቲ ዘለኣለማዊ ህይወት ዝሃብካና ብኡ ነመስግነካ። እቲ ጭቡጥ ዝኾነ ካባኻ ዝረኸብናዮ ጎይታ፣ ሃሌሉያ። እታ ዝሃብካና ህይወት ብኣ ነመስግነካ ጎይታ። ንሳ ፍልይቲ እያ ጎይታ፣ ሃሌሉያ። ካባኻ እያ ኮይናህልና ጎይታ፣ ሃሌሉያ። እዚ ኣብ ምድሪ ድኾን እውን ኣይኮነን ጎይታ፣ ሃሌሉያ። በቲ ዘለኣለማዊ ህይወት ዝሃብካና ግን ነመስግነካ። ብኡ ደስ ዝብለና ኩሉ ግዜ። ኣብዛ ምድሪ ኮይንና ነመስግነካ ጎይታ፣ ሃሌሉያ። ኩሉ ግዜ ንሕጎስ ጎይታ ብመንፈስካ፣ ሃሌሉያ። ብህላውነትካ ንሕጎስ ጎይታ፣ ሃሌሉያ። በቲ ናትካ ተስፋ ንሕጎስ የሱስ። ደይ ተዓዲልና፣ ሃሌሉያ። ጭቡጥ ስለ ዝኾንካ፣ እሙን ስለ ዝኾንካ ጎይታ፣ ሃሌሉያ። በዚ ደስ ዝብለና ጎይታ፣ ሃሌሉያ። ዝወዳደረካ ስለ ዘየለ ጎይታ፣ ሃሌሉያ። እቲ መከራ ተኾነ ተመስገን እዩ ቋንቋይ፣ እቲ ሰላም ተኾነ ተመስገን እዩ ቋንቋይ፣ እቲ መከራ ተኾነ ተመስገን እዩ ቋንቋይ፣ እቲ ሰላም ተኾነ። ተመስገን እዩ ቋንቋይ፣ ተመስገን እዩ ቋንቋይ፣ ተመስገን እዩ ቋንቋይ፣ ተባረኽ እዩ ቋንቋይ፣ ተባረኽ እዩ ቋንቋይ። ተመስገን የሱስ፣ ሃሌሉያ። ተመስገን ጎይታ፣ ሃሌሉያ። ኩሉ ነገር ነመስግነካ ኣለና ጎይታ፣ ሃሌሉያ። ካባኻ ዝተኸወለ ዋላ ሓደ የለን ጎይታ፣ ሃሌሉያ። የሱስ፣ ሕጂ እውን ስምካ እዩ ዘሎና፣ ሃሌሉያ። ሕጂ እውን ንስኻ ኢኻ ዘለኻና ጎይታ፣ ሃሌሉያ። ኣባኻ ንውከል፣ ኣባኻ ንጽጋዕ ጎይታ፣ ሃሌሉያ። እቲ መከራ ተኾነ ተመስገን እዩ ቋንቋይ፣ እቲ መከራ ተኾነ ተመስገን እዩ ቋንቋይ፣ እቲ ሰላም ተኾነ ተመስገን እዩ ቋንቋይ፣ ሰላም ተኾነ ተመስገን እዩ ቋንቋይ። ኣይልወጥን ኣይለዋወጥን፣ ኣይልወጥን ኣይለዋወጥን፣ ንስኻ ኣለኻኒ። ኣይልወጥን ኣይለዋወጥን፣ ንስኻ ኣለኻኒ። ኣይልወጥን ኣይለዋወጥን፣ ንስኻ ኣለኻኒ። ኣይልወጥን ኣይለዋወጥን፣ የሱስ ኣለኻኒ። ኣይልወጥን ኣይለዋወጥን፣ የሱስ ኣለኻኒ። ኣሜን፣ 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 ኣሜን። ፍቓድካ ይፈጸም ኣብ ህይወትና ጎይታ፣ ሃሌሉያ። ፍቓድካ ይፈጸም ኣብ ዘመንና ጎይታ፣ ሃሌሉያ። ፍቓድካ ሰናይ እዩ ጎይታ፣ ሃሌሉያ። ምሕረት ይብዛለይ፣ ፍቅር ይቅር ያለ፣ ደሞ ያየ ቸርነት እንደኔ ያለ ማን? ምሕረት ይብዛለይ፣ ፍቅር ይቅር ያለ፣ ደሞ ያየ ቸርነት እንደኔ ያለ ማን? ምሕረት ይብዝሓለይ፣ ፍቕርኻ ዝበለለይ፣ ሳልኸውን ዝረኣኹ ከማይሲ፣ ከማይሲ መን ኣሎ? ምሕረት ይብዛለይ፣ ፍቅር ይቅር ያለ፣ ደሞ ያየ ቸርነት። ሃሌሉያ፣ ሃሌሉያ፣ ሃሌሉያ ጎይታ፣ ሃሌሉያ። ሕጂ እውን ኣብ ምሕረትካ ኢና ንውከል፣ ሃሌሉያ። ሕጂ እውን ኣብ ምሕረትካ ኢና ነጽልል ጎይታ፣ ሃሌሉያ። ሕጂ እውን ኣብ ምሕረትካ ኢና ንተኣማመን ጎይታ፣ ሃሌሉያ። ንስኻ ሰናይ ኢኻ የሱስ። ሎሚ እውን ሰናይ ኣሎካ ንዓና ጎይታ፣ ሃሌሉያ። ንዓና ዝኣመምካልና፣ ንዓና ዝመደብካዮ ነገር ኣሎ ጎይታ። ነዚ ግዜ እዚ ሓሊፍና ንሪኦ ሰናይ ነገር ኣሎ ካባኻ ጎይታ። ኣሎ፣ የሱስ ኣሎ፣ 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 የሱስ ኣሎ፣ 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 የሱስ ኣሎ፣ ኣሎ፣ ግርማዊ ኣሎ ዝመጻሉ። ኣለኻና ጎይታ ንስኻ ሕጂ እውን ጎይታ፣ ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እሱ በይኑ እዩ ጎይታ። ሃሌሉያ፣ ሃሌሉያ። መን ከማኻ የሱስ? ሃሌሉያ። ሃሌሉያ። እቲ ንስኻ ኢኻ ዘለኻና ክርስቶስ፣ ወዲ ህያው ኣምላኽ። ሕጂ እውን ናባኻ ኢና። ሃሌሉያ። ሕጂ እውን ምሳኻ ኢና ጎይታ። ሃሌሉያ። ኣባኻ እዩ ዘሎ ሰላም ጎይታ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ማቴዎስ ምዕራፍ 16 ካብ 13 ክንርኢ ኢና። ሃሌሉያ። ጌርና ድማ ንእግዚኣብሔር ከነመስግኖ ኢና። ሃሌሉያ። ሃሌሉያ። ከምዚ ድማ ይብል። ሃሌሉያ። የሱስ ናብ ምድሪ ቂሳርያ ናብ ፊልጶስ ምስ መጸ፣ ንደቂ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ገሊኦም እውን ኤርምያስ ወይስ ሓደ ካብ ነቢያት ዝብሉ ኣለዉ" ኢሎም መለስሉ። ንሱ ኸኣ፣ "ንስኻትኩም ከ መን እዩ ትብሉኒ ኣለኹም?" በሎም። ስምዖን ጴጥሮስ፣ "ንስኻ ክርስቶስ ወዲ ህያው ኣምላኽ ኢኻ" ኢሉ መለሰሉ። የሱስ ከኣ መሊሱ በሎ፣ "ስምዖን ወዲ ዮና፣ እዚ እቲ ኣብ ሰማያት ዘሎ ኣቦይ እምበር፣ ስጋን ደምን ኣይገለጸልካን እሞ ብፁዕ ኢኻ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ኸውሒ እዚኣ ክሃንጻ እየ፣ ደጌታት ሲኦል ድማ ኣይሕይልዋን። መርሖታት መንግስተ ሰማያት ክህበካ እየ። ኣብ ምድሪ ዝኣሰርካዮ ኹሉ ኣብ ሰማይ እሱር ክኸውን እዩ፣ ኣብ ምድሪ ዝፈታሕካዮ ኹሉ ድማ ኣብ ሰማይ ፍቱሕ ክኸውን እዩ።" ኣሜን። የሱስ ንስኻ ወዲ ህያው ኣምላኽ ኢኻ። ሃሌሉያ። የሱስ ንስኻ ፍሉይ ኢኻ። ከማኻ ዝበለ የለን ጎይታ። ሃሌሉያ። ከምቲ ብኣእምሮና እንሓስቦ ኣይኮንካን ንስኻ። ከምቲ ብዓይንና እንርእዮ ኣይኮንካን ንስኻ። ንስኻ ፍሉይ ኢኻ። እዚ ምግላጽ እዚ ካባኻ ጥራሕ እዩ ጎይታ። ሃሌሉያ። ኣምላኽ ሎሚ እግዚኣብሔር ኣቦ፣ ሃሌሉያ፣ ወድኻ የሱስ ክርስቶስ፣ ሃሌሉያ፣ ኣብቶም ዘይፈልጡኻ እግዚኣብሔር ኣቦ፣ ሃሌሉያ፣ ክግለጸሎም የሱስ ወዲ ህያው ኣምላኽ ምዃኑ ንጽሊ ኣለና ጎይታ። ሃሌሉያ። እቲ ቀንዲ ዓላማ ናትካ እግዚኣብሔር ኣቦ እሱ እዩ። ሃሌሉያ። እምበር ኣብዚ ምድሪ ከለኹም መከራ ኣለኩም ኢልካና ጎይታ። ሃሌሉያ። ኣነ ስዒረያ ስለ ዝኾንኩ ንስኻትኩም ክትስዕርዋ ኢኹም ኢልካና ጎይታ። ሃሌሉያ። ዓወት ካባኻ ንጽበ ጎይታ። ሃሌሉያ። ረድኤት ካባኻ ንጽበ ጎይታ። ሃሌሉያ። ዓብዪ ኢኻ ንብለካ ኣለና ጎይታ። ሃሌሉያ። ንስኻ ወዲ ህያው ኣምላኽ ኢኻ ንብል ኣለና። ሃሌሉያ። ካብ ኩነታትና ንስኻ ትዓቢ ጎይታ። ካብቲ ብኣእምሮና ንሓስቦ ንስኻ ኣብሊጽካ ትሓስብ ጎይታ። ኣሰር ኣሰርካ ኣይርከብን ጎይታ። ሃሌሉያ። ፍሉይ ኢኻ ንስኻ። እስከ ከምዚ ክንብሎ ኢና። ሃሌሉያ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ ንላዕሊ ኢኻ። ካብቲ ዝፈልጦ ንላዕሊ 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 ኢኻ። ካብቲ ዝግምቶ ንላዕሊ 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 ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። በዚ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካን። ኩሉ መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ ተሓደርኩ። እግዚኣብሔር ዓቢ እዩ በልኩ። እግዚኣብሔር ዓቢ እዩ በልኩ። እግዚኣብሔር ዓቢ እዩ በልኩ። በዚ ኣእምሮይ ኣይግምተካ፣ ብሓሳባተይ ኣይበጽሓካ። መዓልቲ እንተ ኣስተንተንኩ፣ ወጋሕ ከብላ ለይቲ ተሓደርኩ። እግዚኣብሔር ዓቢ እዩ በልኩ። እግዚኣብሔር ዓቢ እዩ በልኩ። እግዚኣብሔር ዓቢ እዩ በልኩ። ካብቲ ዝፈልጦ ንላዕሊ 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 ኢኻ። ካብቲ ዝግምቶ ንላዕሊ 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 ኢኻ። ካብቲ ዝፈልጦ ንላዕሊ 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 ኢኻ። ካብቲ ዝግምቶ ንላዕሊ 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 ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ፣ የሱስ ከምኡ ወዲ ኣምላኽ ኢኻ። እዚ ምግላጽ እዚ ረኺበ ካባኻ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ ጎይታ ኢኻ እብለካ። የሱስ ክርስቶስ ኣዶናይ ኢኻ እብለካ። የሱስ ክርስቶስ ኤልሻዳይ ኢኻ እብለካ። ኣብ ልዕሊ ነገራትና ንስኻ ኤልሻዳይ ኢኻ። ኣብ ልዕሊ ነገራትና ንስኻ ጎይታ ኢኻ የሱስ። ጎይትነትካ ንእውጅ ኣለና ጎይታ፣ ሃሌሉያ። ንስኻ ወዲ ህያው ኣምላኽ ኢኻ ንብል ኣለና ጎይታ። ከማኻ የለን ንብል ኣለና ጎይታ። ዓብዪ ኢኻ ንብል ኣለና ጎይታ፣ ሃሌሉያ። ቤትካ እናረኣና ንግረም የሱስ። ከምኡውን ተኣምራትካ ስለ ተርእየና ነመስግነካ ኣለና ጎይታ። ዕብየትካ ብተኣምራት ስለ ትገልጽ ጎይታ፣ ህላውነትካ ስለ ትገልጽ ኣብ ህይወትና እግዚኣብሔር ኣቦ፣ ዓብዪ ኢኻ ንብለካ ኣለና ጎይታ። ሃሌሉያ። ብዕብየትካ ንግረም የሱስ። ገሊኦም ኤርምያስ እዩ ተበሉ፣ ገሊኦም ዮሃንስ ተበሉ፣ ገሊኦም ኤርምያስ ተበሉ፣ ገሊኦም ካብ ነቢያት እዩ ተበሉ። ንስኻ ግና ካብኦም ትፍለ ኢኻ። ብዙሕ ነገር ኣሎ ሕልፍ ዘብለካ። ስጋን ደምን መዓስ መዓስ ይገልጸካ። ኣቦ ጥራይ እዩ ዝፈልጦ ማንነትካ። ሰባት ኩሎም ይመለሱ ኣይደናገሩ። ቃላት ኣፎም ሓሳብ ልቦም እስከ ይቐይሩ። ከም ዝምለኽ ይፍለጡ ብሓቅን ብመንፈስን። ወዲ ህያው ኣምላኽ ክርስቶስ ከም ዝኾነ ንሱ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ሃሌሉያ። ሃሌሉያ። ክብር የሱስ፣ ክብር ጎይታ፣ ክብር የሱስ፣ ክብር ጎይታ፣ ክብር የሱስ፣ ክብር ጎይታ። ከም መጠን ዕቤትካ ነምልኸካ ኣለና ጎይታ፣ ሃሌሉያ። ነመስግነካ ኣለና ጎይታ፣ ሃሌሉያ። ዕቤትካ የገርመና የሱስ፣ ዕቤትካ የደንቐና የሱስ። ብኣኻ ንግረም የሱስ። ሕጂ እውን ኣባኻ ኢና ንውከል ጎይታ፣ ሃሌሉያ። ምሉእ ምትምማን ኣባኻ እዩ ዘሎ ጎይታ፣ ሃሌሉያ። ዘለዓለማዊ እሙን ኢኻ ንስኻ ጎይታ፣ ሃሌሉያ። እሞ ናባኻ ንውከል ኣለና ጎይታ፣ ሃሌሉያ። ኣዚኻ ዓቢ ኢኻ ንብለካ፣ ኣዚኻ ፍሉይ ኢኻ ንብል ጎይታ፣ ኣዚኻ ክቡር ኢኻ ኣብ ህይወትና ጎይታ። ዋጋ ከፊልካላ ኢኻ ንህይወትና ጎይታ። ኦ የሱስ፣ ሕጂ እውን እግዚኣብሔር ኣቦ፣ ሃሌሉያ፣ ምድሓን ክኸውን ብኣኻ ጎይታ፣ ሃሌሉያ። እዚ ምግላጽ እዚ ኣብ ነፍሲ ወከፍ ሰብ ክኸውን ጎይታ ክትረድኣና ንጽሊ ኣሎና። ትኽእል ኢኻ የሱስ። ዕረፍቲ ባኻ እዩ ደሎ፣ ሃሌሉያ። ሰላም ኣባኻ እዩ ደሎ ጎይታ፣ ሃሌሉያ። ንባርኸካ ኣለና የሱስ። መን ኣሎ ከማኻ? ሃሌሉያ። ጎይታ፣ ሕጂ ድማ ብቓልካ ምጻና፣ ሃሌሉያ። ብቓልካ ጌርካ መሃረና የሱስ፣ ሃሌሉያ። ብቓልካ ጌርካ ኣጸናንዓና ጎይታ፣ ሃሌሉያ። ሃሌሉያ። ቃልካ ካብ ጉድጓድ የናግፍ እዩ፣ ሃሌሉያ። ካብ መከራ የውጽእ እዩ፣ ሃሌሉያ። ቃልካ ሓጎስና እዩ ጎይታ፣ ሃሌሉያ። ብኡ ንጸናናዕ ጎይታ፣ ሃሌሉያ። ብመንፈስካ ድማ ንዝነን ጎይታ፣ ሃሌሉያ። ደስ ዝብለና ብኣኻ ጎይታ፣ ሃሌሉያ። ንስኻ በይንኻ ክበር ሕጂ እውን ጎይታ፣ ሃሌሉያ። ኩሉ ክብሪ ተጠቕሊሉ ንዓኻ ይኹን። ኣሜን። ክብሪ ንእግዚኣብሔር ይኹን። ኣምላኽ ይመስገን። እግዚኣብሔር ሎሚ እዚ መዓልቲ እዚ ኣብ ዕድሜና ወሲኹ ጥዕና ሓይሊ ሂቡ ኣብ ቤቱ ክንርከብ ዝገበረና ኣምላኽ ኩሉ ክብሪ ንዕኡ ንህቦ። ሕጂ ድማ ቃል ኣምላኽ ንሰምዓሉ ግዜ ክኸውን እዩ። ከምቲ ኩሉ ግዜ ብተኸታታሊ ሒዝናዮ ዘለና ካብ ወንጌል ማቴዎስ ምዕራፍ 28 ዘሎ ካብ 18 ጀሚሩ ኢና ንርኢ ዘለና። ወደ መዝሙር ዝብል ቃል ኢና ሒዝና ዘለና። መን እዩ ወደ መዝሙር? ከመይ ጌርካ ኢኻ ወደ መዝሙር ትኸውን? ከመይ ጌርካ ኸ ወደ መዝሙር ትገብር ዝብል ኣርእስቲ ሒዝና እናረኣና ኢና ዘለና። ንኣምላኽና ክብሪ ንህቦ። እቲ ክፍሊ ጽሑፍ ካብ ወንጌል ማቴዎስ ምዕራፍ 28 ዘሎ ምስ ኣንበብክዎ ሓጺር ጸሎት ጸሊና ናብቲ ቃል ኣምላኽ ክንከይድ ኢና። ኩልኹም ብመስመር እውን ትከታተሉ ዘለኹም ሓቢርኩም ምሳይ ከተንብቡ ዕድመኩም ኣለኹ። ወንጌል ማቴዎስ ምዕራፍ 28 ካብ 18 ኣትሒዙ ክሳዕ 20 ከምዚ ይብል፣ የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ ይብለና። ምሳኻትኩም እየ ኢሉና ኣሎ። እስኪ ንጸሊ ሓጺር ጸሎት እሞ ጎይታ ንቓሉ ክገልሃልና። እግዚኣብሔር ኣምላኽና፣ ኣብ ርእስና ኣይንእመንን፣ ኣባኻ ግና ንእመን። ያው መንፈስ ቅዱስ ሎሚ ኣብ ማእከልና ተረኺብካ፣ ብመንፈስ ቅዱስ ንቓልካ ክትገልጸልና፣ እንሆ ኣብ ቃልካ ዘሎ ምስጢር ከተርእየና ብስም ኢየሱስ ክርስቶስ ንጸሊ ኣሎና። ንስኻ እንተመሃርካና ጥራይ ኢና ውሽጥና ዝዓግብ፣ ንስኻ እንተመሃርካና ኢና እንዓቢ፣ ንስኻ እንተመሃርካና ኢና እንልወጥ። እግዚኣብሔር ኣምላኽና፣ ከምቲ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ከም ዘሎ፣ ሎሚ ካባኻ ክንመሃር ንደሊ ኣለና። መሃረና፣ ተዛረበና፣ ውሽጥና ኣስምዓዮ። ከምቲ ንእስራኤል ኣብ በረኻ ክወስዳ ክሓባብላ፣ ንልባ ኸኣ ክዛረቦ እየ ከም ዝበልካ፣ ንልብና ተዛረቦ፣ ንልቢ ህዝብኻ ተዛረቦ። ኦ ያው መንፈስ ቅዱስ፣ ንማሕበርካ ተዛረብ። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። እዚ ክፍሊ ዘንበብናዮ፣ የሱስ ክርስቶስ ኣብ መወዳእታ፣ ኣብታ ናይ መጨረሻ ሰዓት፣ ድሕሪ ትንሳኤኡ ናይ መወዳእታ ግዜ፣ ካብ ከረን ደብረ ዘይቲ ካብኣ ነቒሉ ንሰማይ ናብቲ ናይ ቀደም ክብሩ ኣብ የማን ኣምላኽ ክኸይድ ከሎ፣ ቅድሚ ምኻዱ ዘላ ግዜ ዝተዛረቦ ለበዋ እዩ። ስለዚ እቲ ዝበርትዐ ለበዋ እዩ። ኣብ መወዳእታ ዝዝረብ ዘረባ ካልእ ክትዛረብ ግዜ ይብልካን ናይ መወዳእታ ስለ ዝኾነ እቲ ዘሎ ሓቂ ኢኻ ተዛሪብካ ትኸይድ። እቲ ቀንዲ ነገር። ስለዚ የሱስ ክርስቶስ ምስ ከደ እቶም ተሪፎም ዘለዉ ደቀ መዛሙርቱ ከመይ እዮም ክኾኑ፣ ከመይ እዮም ክነብሩ፣ እንታይ እዮም ክገብሩ ንጹር ዝኾነ መልእኽቲ የድልዮም ነይሩ። ስለዚ ንጹር ዝኾነ መልእኽቲ የድልዮም ስለ ዝነበረ እዩ እዚ ቃል እዚ ዝተዛረበ። ቀዳማይ ስልጣን ከም ዘለዎ ኣብ ሰማይ፣ ኣብ ምድሪ፣ ኣብ ኩሉ፣ ኣብ ኩለንታ ስልጣን ከም ዘለዎ ኣፍሊጥዎም። እቲ ካልኣይ ከዓ እንታይ ክገብሩ ከም ዝግብኦም ክነግሮም ከሎ ሰለስተ ነገራት ነጊርዎም። ኣብ መወዳእታ ከዓ ኣፈርሜሽን ክሳዕ ንሱ ብኽብሪ ዝምለስ ከም ዘይሓድጎም ነጊርዎም። ስለዚ እተን ክገብርወን ዘለዎም ጎይታ የሱስ ብለቦዋ ብሕድሪ ብትእዛዝ ዝሃቦም ሰለስተ ነገራት ኢና ንርኢ ዘለና። እታ ቀዳመይቲ ዝረኣናያ ኪዱ ንኹሎም ኣህዛብ ኢልዎም። ኪዱ ወይ እናኸድኩም ናብ ኩሎም ኣህዛብ እናኸድኩም ወንጌል ንገሩ። እዚ ቃል እዚ ቀሊል ክመስል ይኽእል እዩ፣ በቲ ኣፍና ክንዛረቦ ከለና ሓደ ኣረፍተ ነገር ክመስል ይኽእል እዩ። ቀሊል ግና ኣይኮነን። ንቤተ ክርስቲያን ሰፍ ዘይብል ሓላፍነት ዝተዋህባ እቲ ቀዳማይ ሓላፍነት ኣብዚ ምድሪ እውን እቲ ናታ ፐርፐዝ እቲ ኤግዚስት ጌራ ህሉ ዘላ እንታይ ከም ዝኾነ እንድሕር ሓቲትና ክትከይድ ወንጌል መንግስቲ ኣምላኽ ከዓ ክትሰብኽ ምስኡ ተመዓራርዮ ካልእ መልእኽቲ የብላን። ንሱ ቀዳማይ እዩ፣ እንኮ እዩ። ከይዳ ቻሪቲ ክትገብር ትኽእል እያ። ካልእ ዓይነት፣ ካልእ ዓይነት፣ ካልእ ዓይነት ዝተፈላለየ ሕጂ ንሰምዖ ዘለና ብፍላይ ቁፅሪ ዘይብሉ ናይ ቤተ ክርስቲያን ቀዳማይ መልእኽቲ ዘይኮነ ድሕሪ ኩሉ ዝስራዕ ንቕድሚት መጺኡ ኢና እንሪኦ። እቲ ቅድሚት ክኸውን ዘለዎ ግን ጎይታ ኣብ መወዳእታ ዝተዛረቦ ኪዱ ንኹሎም ኣህዛብ ወንጌል መንግስቲ ኣምላኽ ስበኹ ዝበሎ ኣብ ምስምስ ኣብ ዋጋ ዕዳጋ ዘይነእትዎ ቀዳማይ ፐርፐዝ፣ ቀዳማይ መልእኽቲ፣ ቀዳማይ ዕላማ፣ ቀዳማይ ሓደራ ንቤተ ክርስቲያን ዝተዋህበ ከም ዝኾነ ክንሕዞ ይግባአና እዩ። እዚ ዘይገብር ኣማኒ ካልእ ነገራት እዩ ቀዳማይ ንዓይ ዝብል። እዚ ፐርፐዝ እዚ ኣብ ህይወቱ ዘየሎ ከመይ ገይረ ወንጌል ናብቶም ጸልማት ዘለዉ ዘብጽሕ? ከመይ ገይረ ነቦይ ወንጌል ዝነግሮ እሞ ካብ ሲኦል ዘድሕኖ? ከመይ ገይረ ንሓፍተይ ወንጌል ዝነግራ እሞ ካብ ሲኦል ካብቲ ዝመጽእ ዘሎ ፍርዲ ኣምላኽ ክትወጽእ ዝገብር ዝብል ዕላማ እንድሕር ኣብ ውሽጥና ዘየሎ ኮይኑ ብትኽክል እቲ ክርስትና ክርስቲያን ምዃንና ኣይተረዳኣናን ከም ዘሎ እዩ ዘርኢ። ስለዚ ቃል ኣምላኽ ከምዚ ጌርና ክንነግር ከለና እቶም ኣመንቲ እቲ ቀዳማይ ዕላማ ናይ ቤተ ክርስቲያን ፈሊጦምሲ ናብቲ ቀዳማይ ዕላማ ክምለሱ ወንጌል ክነግሩ ካብ ካልእ ሓሸውየ ካብ ካልእ ህውታቴ ክወፁ ናብዚ ቀንዲ ዝኾነ ዕላማ ናይ ኣምላኽ መጺኦም ዕዮኦም ክገብሩ እቲ ጎይታ ኣብ ሰማይን ኣብ ምድርን ምሉእ ስልጣን ተዋሂብኒ እሞ ኪዱ ወንጌል መንግስቲ ንኹሉ ፍጥረት ስበኹ ዝበሎ ክገብሩ ከም ዝግባእ ክፈልጡ ይደሊ። ስለዚ እቲ ቀዳማይ ኪዱ ናብ ኩሎም ኣህዛብ ዝብል እዩ። እዚ ርኢናዮ ኣለና ዓሚቑና። ካልኣይ ከዓ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝብል ኣሎ። እቲ ካልኣይ ምስኡ ቀጺሉ ዝኸይድ ድማ ነቶም ዝኣመኑ ብስም ኣቦን ወድን መንፈስ ቅዱስን ምጥማቕ ከም ዝኾነ ኢና ርኢና። ብዛዕባ ምጥማቕ ጥምቀት ማይ ክንዛረብ ከለና ጥምቀት ማይ ምስ ድሕሪ እምነት ተኸቲሉ ዝግበር ነገር እምበር ንሕድገት ሓጢኣት ዝግበር ግብሪ ከም ዘይኮነ ኣብ ዝሓለፈ ደጋጊመ ኣብርሄ ተዛሪበሉ ኣለኹ። ሰለስተ ጥቕስታት ብጥምቀት ሕድገት ሓጢኣት ይርከብ ከም ዝመስል ኮይነን ተጻሒፈን ኣለዋ። ሓንቲ ግብረ ሐዋርያት 2ይ ምዕራፍ ብስም የሱስ ተጠሚቕኩም ካብ ሓጢኣትኩም ንጽሁ ዝብል፣ እቲ ካልኣይ ድማ ኣብ ጴጥሮስ ዘሎ ብጥምቀት የድሕነኩም ኣሎ ዝብል ቃል ብጥምቀት ንድሕን ኢና ዝብል። እታ ሳልሰይቲ ዘይረኣናያ ሰጊረያ ክኸይድ እየ ኣብቲ ካልእ ክንከይድ። እታ ሳልሰይቲ ድማ ንጳውሎስ ኣብ ግብረ ሃዋርያት ምዕራፍ 22 ኣብ ቅድሚ ንጉስ ኣግሪጳ ኮይኑ ጳውሎስ ክመጻረ ከሎ፣ ሃናንያ መጺኡ ንጳውሎስ፣ "ኣንታ ጳውሎስ ሓወይ፣ እቲ ዝረኣኻዮ መገዲ ዝተራኸበካ ጐይታ ክትፍወስ ኣዒንትኻ ክትርእን መንፈስ ቅዱስ ክመልኣካን ልኢኹኒ" ምስ በሎ፣ "ሕጂ ኸ ንምንታይ ትድንጊ? ተንሲእካ ብስም ጐይታ ተጠመቕ እሞ ካብ ሓጢኣትካ ንጻህ" ትብል ቃል ኣላ። ንዓኣ ድማ እሞ ጥምቀት ሓጢኣት የንጽህ እዩ፣ ሃዋርያ ጳውሎስ ምስ ተጠመቐ እዩ ሓጢኣቱ እተሓደገሉ ዝብሉ ትምህርቲ ከምኡ ይመሃር ከም ዘሎ፣ እቶም ባፕቲዝማል ሪጀነሬሽን ብጥምቀት ከም ብሓድሽ ምውላድ ዝኣምኑ ዘዘውትርዎ ጽሑፍ ከም ዝኾነ፣ ግና ጳውሎስ ኣብ ሃናንያ ምስ መጸ ዘይኮነ ዝደሓነ፣ ጳውሎስ ኣብ ደማስቆ ንየሱስ ክርስቶስ ምስ ረኣዮ፣ "ጐይታይ" ኢሉ ኣብኡ ህይወቱ ከም ቅጽበት ዓይኒ ከም ተለወጠት ኢና ንርኢ። ደሓር ድሕሪ እምነቱ ከም ተጠምቀ ድማ እዩ እቲ መጽሓፍ ቅዱስ ዝምህረና። ስለዚ ጥምቀት ከነጠምቕ ትእዛዝ ኣምላኽ ስለ ዝኾነ፣ ዝኣመኑ ከነጠምቖም ኣሎና። ክጥመቑ ከለዉ ኸኣ እቲ ኣብ ህይወቶም ብመንፈስ ቅዱስ ዝተዓየ ነገር ከም ዝደሓኑ ንምምስካር፣ ከም ዝደሓኑ ንምእዋጅ፣ ኣነ ንስጋ ሞይተ፣ ንዓለም ሞይተ፣ ንሰይጣን ክሒደ፣ ንክርስቶስ ተቐቢለ፣ ከምቲ ክርስቶስ ዝሞቶ ሞይተ፣ ከምቲ ክርስቶስ ዝተቐበሮ ተቐቢረ፣ ብሓዳሽ ህይወት ክመላለስ ድማ፣ ከምቲ ክርስቶስ ካብ ምዉታት ዝተንስኦ፣ ምስ ክርስቶስ ተንሲኤ፣ ሓዳሽ ህይወት ረኺበ ኢሎም ዝምስክርሉ እቶም ኣመንቲ ምዃኑ ርኢናዮ ኣሎና። ስለዚ ሎሚ ድማ እንሪኦ እቲ ሳልሳይ ግዴታ ወይ ሳልሳይ ትእዛዝ እዩ ኣብዚ ክፍሊ እዚ ተጻሒፉ ዘሎ። ንሱ ድማ ከምዚ እዩ ዝብል፣ "ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም፣ እናኸድኩም ወንጌል እናሰበኽኩም፣ ብስም ኣቦን ወድን መንፈስ ቅዱስን እናጥመቕኩም፣ እቲ ሳልሳይ ከኣ ዝኣዘዝኩኹም ዘበለ ክሕልዉ እናመሃርኩም" ኢሉ ተዛሪቡ ኣሎ። ስለዚ ወደ መዝሙር እንገብረሉ መገዲ፣ ኬድና እናሰበኽና፣ እናነገርና፣ እናጥመቕና፣ ትእዛዙ ክሕልዉ ድማ እናመሃርና ኢና ደቀ መዛሙርቲ ጐይታ እንገብር፣ እቲ ጽሑፍ ከም ዝነግረና። እዚ ሕጂ ሎሚ ክንሪኦ ደልየዮ ዘለኹ፣ "ዝኣዘዝኩኹም ኩሉ ክሕልዉ እናመሃርኩም" ዝብል ሓረግ ኣብዚ ተገሊጹ ዘሎ፣ እቲ ንሰባት ደቂ መዛሙርቲ የሱስ ክርስቶስ ክትገብሮም ዘድሊ እተዋህበ ሳልሳይ ግዴታ፣ እዚ ዝእዝዘኩም ዘለኹ ክሕልዉ እናመሃርኩም ዝብል ከም ዝኾነ ነቕልበሉ። ኣብዚ ቃል እዚ፣ ኣብዚ ሓረግ ዘንበብናዮ፣ "ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም" ዝብል፣ እታ "እናመሃርኩም" ትብል ቃል ንሳ እያ እታ ግሲ። እታ "እናመሃርኩም" ትብል ኣብ ዝሓለፈ ምምሃር ማለት እንታይ ማለት ምዃኑ ርኢና ኢና። እናመሃርኩም ማለት ምምሃር እናገበርኩም፣ ምህሮ ናብ ካልእ እናሕለፍኩም፣ ወይ ከኣ እቲ ካልእ ሰብ ዝሰምዕ ፍልጠት ንኻልእ ንኽቐስም እናገበርኩም ዝብል ትርጉም ዝሓዘ ምዃኑ ነቕልበሉ። እዚ እናመሃርኩም ወይ ምምሃር ዝብል ኣብ ሓድሽ ኪዳን 99 ግዜ ተደጋጊሙ ንረኽቦ። ስለዚ ምምሃር ክንድዚ ዝኣክል ኣብ ሓድሽ ኪዳን ተደጋጊሙ እንድሕር ረኺብናዮ፣ it is very, very important። ኣድላይን ኣገዳስን ነገር እዩ ምምሃር። ክንጓሲ ከለና ብምምሃር ኢና እንጓሲ። ክንምዕድ ከለና ብምምሃር ኢና እንምዕድ። ከነጸናንዕ ከለና ብምምሃር ኢና እንጸናንዕ። ሰባት ክዓብዩ ብመንፈስ ቅዱስ ብቓል ኣምላኽ ክዓብዩ እንተኾይኑ ተማሂሮም እዮም ዝዓብዩ። ድንቁርና ዝቕጻዕ ብምምሃር እዩ። ድንቁርና ዝውገድ ብምምሃር እዩ። ብምምሃር እዩ ጸልማት ድንቁርና ክቕንጠጥ ዝኽእል። ስለዚ እቲ ዓብዪ ኣገልግሎት ናይ ክርስትና፣ እቲ ዓብዪ ኣገልግሎት ናይ ሃዋርያት፣ ዓብዪ ኣገልግሎት ናይ ወንጌላውያን፣ ዓብዪ ኣገልግሎት ናይ ነቢያት፣ ዓብዪ ኣገልግሎት ናይ ጓሶት፣ ዓብዪ ኣገልግሎት ናይ መምሃራን እቲ ቀንዲ ረቋሒ ምምሃር እዩ። ሓደ ካብቲ ዓብዪ ኣገልግሎት የሱስ ክርስቶስ ብስጋ ኣብዛ ምድሪ እናተመላለሰ ከሎ ዝገበሮ ቀንዲ ኣገልግሎት ከዓ የሱስ ክርስቶስ ዝገበሮ ኣገልግሎት፣ ኣገልግሎት ምምሃር እዩ። የሱስ ክርስቶስ ምሂሩ እዩ። ምሂሩ 3 ዓመትን ፈረቓን ድሕሪ ጥምቀት ዮሃንስ ብሓይሊ ተመሊኡ ዝገበሮ እንተርኢናዮ ይምህር ከም ዝነበረ እናመሃረ ኣብ ከረን ኮይኑ ምሂሩ ኣሎ። ኣብ ጃልባ ኮይኑ ኣብ ገምገም ባሕሪ ኮይኑ ምሂሩ ኣሎ። ንእኩብ ህዝቢ ኣሽሓት ንዝኾኑ ቁፅሮም ምሂሩ ኣሎ። ብምስላታት ምሂሩ ኣሎ። ንሒደት ነቶም 12 ንበይኖም ኣብ ብሕቲ ኸዓ ምሂርዎም ከም ዘሎ ይምህር፣ ይምህር፣ ይምህር ከም ዝነበረ ጎይታናን መድሓኒናን የሱስ ክርስቶስ እቲ ቃል ኣምላኽ ይነግረና እዩ። እቶም ዝመሃሮም ትምህርትታት ሓደ ብሓደ እንታይ ኢሉ ከም ዝመሃረ ከነጽንዖም ይግባእ እዩ። ጎይታ እናመሃረ የገልግል ከም ዝነበረ ብምህርኡ ክሳዕ ዝድነቑ እቲ ቃል ኣምላኽ ክነግረና ከሎ ብምህርኡ ክሳዕ ዝግረሙ፣ "እዚ ጥበብ ዝስ ካበይ ረኸቦ? እዝስ ንፈልጦ ዶ ኣይኮንናን?" ኣብ ማርቆስ ከምኡ ይብለና። "እዚ ደኣኒ ወዲ እቲ ጸራቢ እንድዩ። ኣሕዋቱስ ምሳና ዶ የለውን? ኣሓቱ ኸዓ ምሳና ዶ የለዋን? እቲ ናየን ዶ የለናን? እዚ ኩሉ ጥበብሲ ካበይ ረኸቦ?" ይብለና። በቲ ጥበቡን ትምህርቱን ተገሪሞም። ፈሪሳውያን ከኣ እቲ ክምህር ከሎ ምስ ረኣይዎ፣ እቲ ክምህር ከሎስ ከምኣቶም ዘይኮነ ስልጣን ከም ዘለዎ ይምህሮም ነበረ እሞ ብምህሩ ተገረሙ ይብለና። ስለዚ የሱስ ክርስቶስ ዘደንቕ መምህር ከም ዝነበረ ኢና እንርኢ። እቲ ዘገርም ሞይቱ ተቐቢሩ ምስ ተንስአ ንሰማይ ምስ ዓረገ ከምቲ ዝሃቦ ተስፋ ኸዓ ተስፋ መንፈስ ቅዱስ ካብ ኣቦ ተቐቢሉ ንማሕበሩ ክልእኽ ከሎ ካብቲ ዝለኣኾ ሓደ ህያባት ንማሕበር ዝሃባ ኣገልግሎት ምምሃር እዩ። የሱስ ክርስቶስ በቲ ተዓወቶ ዓወት ድሕሪ ትንሳኤ ንቤተ ክርስቲያን ንኣገልግሎት ክኾና ዝሃባ ዕጥቂ፣ ዕጥቂ ምምሃር እዩ። እዚ ኸዓ ኣብ ሮሜ ምዕራፍ 12 ጥቕሲ 7 ንርኢ። ሃዋርያ ጳውሎስ ንሰብ ሮሜ ክዛረቦም ከሎ ኣገልግሎት እንተኾይኑ እቲ ዘገልግል ብኣገልግሎቱ ይጽናዕ፣ ዝምህር እንተኾይኑ ብምምሃሩ ይጽናዕ ኢሉ እቲ መሃሪ ጸኒዑ ክምህር ከም ዘለዎ ይዛረብ። ኣብ ቀዳማይ ቆሮንጦስ እውን ጎይታናን መድሓኒናን የሱስ ክርስቶስ ንማሕበሩ ኣገልግሎት ምምሃር ከም ዝሃባ ኣብ ምዕራፍ 12 ጥቕሲ 27 እንተኸድና ከምዚ ይብል፣ ኣምላኽ ድማ ኣብ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን፣ ድሓር ገበርቲ ሓይልታት፣ ድሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰርዐ ይብለና። ስለዚ ኣብ ቤተ ክርስቲያን ምምሃር ዝሰርዐ መን እዩ? መምሃራን ዝሰርዕ መን እዩ? እግዚኣብሔር ከም ዝኾነ ይነግረና። ኣብ ኤፌሶን ምዕራፍ 4 ካብ ጥቕሲ 11 ጀሚርና ስጋዕ ጥቕሲ 13 እውን እንተርኢናዮ የሱስ ክርስቶስ ባዕሉ ንማሕበሩ ክህባ ከሎ ንሱ የሱስ ክርስቶስ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ ኢሉ ይነግረና። ኣብዚ ሕጂ ዓሚምናዮ ዘለና ክፍሊ ጽሑፍ ድማ ሓደ ካብቶም ነቲ ንኹሎም ኣህዛብ ደቂ መዛሙርቲ እንገብረሉ መገዲ ክነግረና ከሎ እቲ ንሱ ዝኣዘዞ ክፍጽሙ ክንምህሮም ኣገልግሎት ምምሃር ክግበር፣ ንደቂ መዛሙርቱ ኣገልግሎት ምምሃር ገይሮም ካልኦት ሰባት ደቂ መዛሙርቲ ክገብሩ እዩ ነጊሩ። እቲ ትሕዝቶ፣ እቲ ዝምህርዎ እንታይ ክኸውን ከም ዘለዎ ክነግር ከሎ ድማ መሃሩ ጥራይ ኢሉ ኣይኮነን ገዲፍዎም። መሃር ተይሉካ ሓደ ሰብ እንታይ ኢኻ ትብሎ? እንታይ ኢለ ክምህር ኢልካ ክትሓትት ንቡር እዩ ማለት እዩ። መሃር ተይልካስ እንታይ ኢለ እየ ዝምህሮ? ስለዚ ጎይታናን መድሓኒናን የሱስ ክርስቶስ ኪዱ መሃሩ ምስ በሎም፣ እናመሃርኩም ከዓ ደቂ መዛሙርቲ ግበሩ ክብሎም ከሎ እንታይ ኢሎም ክምህሩ ከም ዘለዎም ከዓ ነጊርዎም እዩ። እቲ ዝበሎም ከዓ እዚ እዩ፣ ዝኣዘዝኩኹም ኩሉ ክሕልዉ ኢሉ። ስለዚ ዝኣዘዝኩኹም ኩሉ እንታይ እዮም ክምህሩ እንተልና፣ ጎይታ የሱስ ዝኣዘዞ ትእዛዛት እዮም ክምህሩ። እቲ የሱስ ክርስቶስ ነቶም 11 ዝኣዘዞም እሞ ነቶም ንሳቶም ድማ ደቂ መዛሙርቲ ዝገብርዎም ክምህርዎም ዝነግሮም ዘሎ ግና ኣብ ሓደ ክፍሊ ጽሑፍ ጥራይ ዝርከብ ትእዛዝ ኣይኮነን። ኣብ ዝተፈላለዩ ግዜታት በብደረጅኡ ነቶም 12 ምሂርዎምን ኣዚዝዎምን ኣሎ። እቲ ዝመሃሮምን ዝኣዘዞምን ኣዝዩ ብዙሕ ስለ ዝኾነ ድማ ንኹሉ ኣብዚ ክንዝርዝሮን ክንዛተየሉን ኣይንኽእልን ኢና። እቲ ዝመሃሮም ምህሮ፣ ምህሮ ጎይታናን መድሓኒናን የሱስ ክርስቶስ፣ ትእዛዝ ጎይታናን መድሓኒናን የሱስ ክርስቶስ ብግብሪ ኸዓ ዝረኣይዎ ኣርኣያታት ኣብቶም ኣብ መጽሓፍ ቅዱስ ተጻሒፎም ዘለዉ ኣብዞም ዝስዕቡ ጥቕስታት ኩሎም እናኸድና ክንርኢ ንኽእል ኢና። የሱስ ብህይወት ኮይኑ ብስጋ እናተመላለሰ ከሎ ዝመሃሮ ትምህርቲ እልቢ የብሉን። ኩሉ እውን ኣይተጻሕፈን። እቲ ንህይወት ዘድልየና ጥራይ ከም ተጻሕፈ እዩ ቃል ኣምላኽ ዝነግረና። ዮሃንስ ክዛረብ ከሎ ኣብ መወዳእታ ምዕራፍ፣ ምዕራፍ 20 ጥቕሲ 30 ኣቢሉ እንታይ ኢሉ ከም ተዛረበ ኢና ንርኢ። እቲ ጎይታ ዝመሃሮን ዝገበሮን ሓደ ብሓደ እንተዝጸሓፍሲ፣ እዚ ናይ ዓለም ዘሎ መጻሕፍቲ ኩሉ ተደሚሩ ኣይምኣኸሎን። እዘን ተጻሒፈን ዘለዋ ግና ኣሚንኩም ምእንቲ ክትድሕኑ እየን ዝተጻሕፋ። ንኣሚንካ ክትድሕን እኹል እዩ ዝበሎ ብመንፈስ ቅዱስ ሂቡና ኣሎ እቲ ጽሑፍ። ጎይታ የሱስ ዝመሃሮ ግና እልቢ የብሉን። ኣብ ውሽጢ 3 ዓመትን ፈረቓን ዝመሃሮ እቲ ትምህርቱ ኣበይ ኣበይ ከም እንረኽቦ እንተ ደኣ ክንፈልጥ ደሊና፣ ኣብ ወንጌል ማቴዎስ ምዕራፍ 5 ካብ ጥቕሲ 1 ጀሚሩ ክሳዕ ምዕራፍ 7 ጥቕሲ 29 ናይ ከረን ስብከት እንብሎ ነዊሕ ሰለስተ ምዕራፋት ሙሉእ የሱስ ክርስቶስ ኣብኡ ምሂሩ ኣሎ። ኣብኡ ክምህር ከሎ፣ ጽድቂ ዝጠምዩን ዝጸምኡን ክጸግቡ እዮም፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም እናበለ እናመሃረ፣ ኣብ ርእሲኡ ኸዓ ሕግታት ብሉይ እተጻሕፉ እንታይ ማለት ምዃኖም እናተርጎመ ዝመሃሮ ትምህርቲ ኣብኡ ብዝርዝር ተጻሒፉልና ኣሎ። ንኽልተ ጎይቶት ክትግዝኡ ኣይትኽእሉን ኢኹም፣ ንገንዘብን ንኣምላኽን ከተምልኹ ክትግዝኡ ኣይትኽእሉን ኢኹም ኢሉ ዝተዛረቦ ኣብኡ ኢና እንረኽቦ። ብዙሕ ሓያለ ትምህርቲ ኣብኡ ምሂሩ ኣሎ። እንደገና ኣብ ወንጌል ማቴዎስ 9ይ ምዕራፍ ምስ ከድና ካብ ጥቕሲ 35 ጀሚሩ ስጋዕ ምዕራፍ 11 ጥቕሲ 1 የሱስ ክርስቶስ ዝመሃሮ ትምህርቲ ኣብኡ ንረክብ። ከምኡ እውን ኣብ ምዕራፍ 16 ወንጌል ማቴዎስ ምስ ከድና ካብ ጥቕሲ 13 ጀሚሩ ስጋዕ ምዕራፍ 20 ጥቕሲ 34 ዝመሃሮ ትምህርቲ ኣብኡ ንረክብ። እንደገና ኣብ ማርቆስ እንድሕር ኬድና ኸዓ ኣብ ማርቆስ 6ይ ምዕራፍ ካብ ጥቕሲ 7 ጀሚሩ ክሳዕ 8ይ ምዕራፍ ጥቕሲ 30 ዝመሃሮ ትምህርቲ ኣብኡ ኣሎ። ኣብ ወንጌል ሉቃስ እንተኸድና እውን ኣብ ሉቃስ 6ይ ምዕራፍ ካብ ጥቕሲ 17 ጀሚሩ ስጋዕ ጥቕሲ 49 የሱስ ዝመሃሮ ትምህርቲ ኣብኡ ኣሎ። እንደገና ኣብ ሉቃስ 9ይ ምዕራፍ ካብ ጥቕሲ 1 ጀሚሩ ስጋዕ ጥቕሲ 50 የሱስ ክርስቶስ ዝመሃሮ ኣብኡ ተጻሒፉ ንረኽቦ። እንደገና እውን ኣብ ሉቃስ ምዕራፍ 12 ካብ ጥቕሲ 1 ጀሚሩ ስጋዕ ምዕራፍ 19 ጥቕሲ 27 ናይ የሱስ ክርስቶስ ትምህርቲ ኣብኡ ንረኽቦ። ኣብ ወንጌል ዮሃንስ እንድሕር ኬድና ኸኣ ኣብታ መወዳእታ ብዙሕ ዝመሃሮ ክንረክብ ንኽእል ኢና። ካብ ምዕራፍ 13 ጀሚርና ስጋዕ ምዕራፍ 17 ኣርባዕተ ምዕራፋት የሱስ ክርስቶስ ብቐጻሊ ዝሰበኾ ትምህርቲ እዩ። ናይ መወዳእታ ግዜያ በታ እተታሕዘላ ለይቲ ኣእጋሮም ካብ ምሕጻብ ደቂ መዛሙርቲ ጀሚሩ እናመሃሮም እናመሃሮም ምዕራፍ 13 ብምሉእ፣ ምዕራፍ 14 ብምሉእ፣ ምዕራፍ 15 ብምሉእ፣ ምዕራፍ 16 ብምሉእ፣ ምዕራፍ 17 ብምሉእ የሱስ ክርስቶስ ብቐጻሊ ተር ኣቢሉ ከም ዝመሃሮም ንርኢ። ስለዚ እቲ የሱስ ክርስቶስ ነቶም 12 ዝኣዘዞም እንታይ ምዃኑ ክንፈልጥ እንተደሊና ብጥንቃቐ ነዞም ዝጠቐስናዮም ጥቕስታት ከነጽንዖም ከም ዝግባእ ካባና ክስወር የብሉን። ስለዚ ጎይታ እንታይ ምሂሩ? ጎይታ ዝኣዘዞ ክንምህር ኢልና እንድሕር ንሓስብ ኮይና ደቂ መዛሙርቲ ክንገብር ጎይታ ዝመሃሮ እንታይ እዩ? ጎይታ እንታይ ይደሊ? ጎይታ ከመይ ተመላሊሱ? እንታይ ገይሩ? ነዚ ኩሉ ፈሊጥና ምሂርና ኸኣ እቶም ሰባት ከምኡ ክኾኑ እቲ ጎይታ ዝኣዘዞ ክነብርዎ፣ እቲ ጎይታ ዝኣዘዞ ክገብርዎ፣ እቲ ቃል ኣምላኽ ክፈልጥዎ ጎይታ ዝበሎ ክንምህር ይግብኣና እዩ ማለት እዩ። ብጣዕሚ እቲ ጎይታ ዝበሎ በብሓደ እናኸድና እንተጽኒዕናዮ ስርሐ ኢልና እናጽናዕናዮ ከለና እቲ ቃሉ ንህይወትና ይልውጦ እዩ ማለት እዩ። ህይወትካ ይልውጦ። ኣብኡ ትርኢ፣ ናይ ምሕረት ነገር ትርኢ፣ ናይ ፍቕሪ ነገር ትርኢ፣ ናይ ለውሃት ነገር ትርኢ። ስለዚ እናንበብካዮ ከለኻስ መሓሪ ናይ ምዃን ነገር ኣብቲ ውሽጥኻ፣ ናይ ፈቃር ናይ ምዃን ነገር ኣብቲ ውሽጥኻ፣ ናይ ድንጋጽ ምዃን ነገር ኣብቲ ውሽጥኻ፣ ብጽድቂ ናይ ምንባር ነገር ኣብቲ ውሽጥኻ፣ ሓጢኣት ናይ ምጽላእ ነገር ኣብቲ ውሽጥኻ፣ እቲ ቃሉ እናኣተወ ኣብቲ ውሽጥኻ ክኸይድ ከሎስ ከምቲ ቃሉ ክትከውን ድልየት ኣብ ውሽጥኻ እናሓደረ እናሓደረ ናብቲ ቃል ገጽካ ኸኣ እናተለወጥካ እናተለወጥካ ኢኻ ትኸይድ። ስለዚ ኣብዚ ጽሑፍ ተመሊስና እንተርኢናዮ እቲ ትእዛዝ ክሕልውዎ እዩ ነጊርዎም። እቲ ኣነ ዝኣዘዝኩኹም ኩሉ ክሕልዉ እናመሃርኩም ክሕልዉ ዝብል ቃል ኣብኡ ተጠቒሱ ኣሎ። እዚ ምሕላው ዝብል ቃል እንተርኢናዮ ነቒሕካ ምሕላው፣ ተጊህካ ምጉሳይ፣ ጽዒርካ ምዕቃብ ዝብል ትርጉም ዝሓዘ እዩ። የሱስ ክርስቶስ ድማ በታ እተታሕዘላ ለይቲ ደጋጊሙ ንምሕላው ቃሉን ምሕላው ትእዛዙን ክገልጽ ነዚ ቃል እዚ ተጠቒሙሉ ኣሎ። ካብቲ የሱስ ክርስቶስ ኣብቲ ደርቢ ምስ ደቂ መዛሙርቱ ከሎ ነቶም ደቂ መዛሙርቱ ዝበሎም እሞ ዮሃንስ ከኣ ጽሒፉ ጸብጻብ ሂብዎ ዘሎ ቃል ኣብ ምዕራፍ 14 እንተኸይድና ክሕልውዎ ዘለዎም ነገር ኣብኡ ነቒሖም ክሕልዉ ከም ዝኣዘዞም ንርኢ። ብዙሕ ግዜ ዝግበር ኣብ ዓድና እንተ ደኣ ሰብ ተጨኒቑ መጽሓፍ ቅዱስ ክሕልዎ ኢሎም ኣብዚ ትርኣሱ ይገብሩሉ፣ ሃተፍተፍ ከይብል ወይ ገለ ከይስንብድ፣ ሰይጣን ከየሰንብዶ ኢሎም ነቲ መጽሓፍ ቅዱስ ኣብዚ ትርኣሱ ይገብሩሉ። ገለ ገለ ሰባት ከኣ ክገሹ ከለዉ፣ "ዋ፣ ትገይሽ ኣለኻ እሞ ክትሕልወካ እዛ መጽሓፍ ኣብዛ ቦርሳኻ እትዋ ኣይትፍለያ" ይብሉ እዮም። ሕጂ መጽሓፍ ቅዱስ ሱቕ ኢልካ ስለ ዝተሸከምካዮ ኣይሕልወካን እዩ፣ ኣይሕልወካን እዩ ማለት እዩ። ወይ ከኣ ንሕና ከኣ ንመጽሓፍ ቅዱስ ሓልውዎ ስለ እተባሃልና ሰይፊ ሒዝና፣ ጠበንጃ ሒዝና ለይትን መዓልትን ገለ ከይከውን ክንሕልዎ ከዓ ኣይኮነን እቲ ትእዛዝ። እምቧ፣ ገለ ከይከውን ኢልና ክንሕልዎ ኣይኮነን ዝእዝዘና ዘሎ። እቲ ምሕላው ዝብል ዘገርም ትርጉም ዘለዎ ምዃኑ ነቕልበሉ። ስለዚ ጎይታና የሱስ ክርስቶስ ደጋጊሙ "ሓልዉ፣ ንቓለይ ሓልዉ" ኢሉ ኣሎ። ንቓሉ ክንሕልዎ ክንብል ከለና ኣብ ክንድኡ ክንማጎት ማለት ከም ዘይኮነ፣ እንታይ ደኣ ነቲ ቃል ንበሩሉ፣ ኣብቲ ቃል ደው በሉ፣ ኣብቲ ቃል ጽንዑ፣ በቲ ቃል ተመላለሱ፣ ከምቲ ቃል ኩኑ ዝብል ምሕላው ነቲ ቃል ማለት ከምቲ ቃል ምግባር፣ ነቲ ቃል ምንባር ዝብል ትርጉም ከም ዘለዎ ከነቕልበሉ ይደሊ። ጎይታናን መድሓኒናን የሱስ ክርስቶስ ደጋጊሙ "ቃለይ ሓልዉ፣ ትእዛዘይ ሓልዉ፣ ትእዛዘይ ሓልዉ" ኢሉ ተዛሪቡ ኣሎ። ኣብዚ ዮሃንስ 14 ንሪኦ እውን ካብ 18 ንሱ እዩ። ክዛረቦም ከሎ ልክዕ ዝኸደሉ ግዜ በጺሑ ከም ዝነበረ ካብ ምዕራፍ 13 ናይ መወዳእታ ዝመሃሮ እዩ። ኣብ 14 ምስ በጽሐ ጥቕሲ 18 ምኻዱ ነጊርዎም፣ "ኣነ ኸኣ ዘኽታማት ኮይንኩም ኣይሓድገኩምን እየ፣ ናባኻትኩም ክመጽእ እየ። ቁሩብ ግዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም እውን ህያዋን ክትኮኑ ኢኹም። በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከኣ ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም።" ጥቕሲ 21፣ "እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። እቲ ትእዛዛተይ ዘለዎ እሞ ኸኣ ዝሕልዎ፣ ምህላው፣ ምሕላው። ትእዛዛተይ ዘለዎ እሞ ኸኣ ዝሕልዎ ንሱ እዩ ዘፍቅረኒ" ኢሉ። ስለዚ ንጎይታ ነፍቅሮ ኢና ክንብል ከለና፣ ሓደ ቃሉ ሓዲሩና ደሎ፣ ቃሉ ኣባና ኣትዩ ደሎ፣ ትእዛዙ ኣብ ልብና ኣለና ድዩ? ቃል ጎይታ ኣብ ልብና ኣለና ድዩ? ነቲ ኣብ ልብና ዘሎ ቃል ጎይታ ኸ ንእዘዞ ዲና? ንሕልዎ ዲና? ከምቲ ዝሰማዕናዮ ቃል ዲና ንነብር ዘለና? ከምቲ ኣብ ውሽጥና ጎይታ ዘቐመጦ ቃል ዲና ንነብር ዘለና? እቲ ቃል፣ "እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ፣ ርእሰይ ከኣ እገልጸሉ።" ኣምላኽ ብቓሉ እዩ ዝግለጽ። ቃሉ እንተለና ኢና፣ ብቓሉ ጌርና ኢና ንየሱስ ክርስቶስ ንሪኦ። ብብርሃን ቃሉ ጌርና ኢና ንየሱስ ንፈልጦ። የሱስ ርእሱ ዝገልጸልና ቃሉ ምስ ሰማዕና፣ ንቓሉ ምስ ተቐበልናዮ፣ ከም ቃሉ ክንከውን ምስ ደለና፣ የሱስ ከኣ ርእሱ ይገልጸልና፣ መንነቱ ይገልጸልና፣ መን ምዃኑ እናፈለጥናዮ ንኸይድ። ኣብ ጥቕሲ 22 ርእሱ ይገልጸሉ ምስ በለ፣ ይሁዳ እቲ ኣስቆሮታዊ ዘይኮነ ከምዚ ኢሉ ሓቲቱ፣ "እቲ ርእስኻ ንዓለም ዘይኮነ ንኣና እትገልጸሉስ እንታይ እዩ?" በሎ። የሱስ ከኣ፣ "ዘፍቅረኒ እንተሎ ቃለይ ይሕሉ እዩ።" እንደገና ርእስኻ እገልጸሉ እየ ትብል ዘለኻ፣ ንዓለም ዘይኮነስ ነቶም ዝኣምኑኻ ትገልጸሉ ርእስኻስ እንታይ እዩ፣ ኸመይ እዩ ኢሉ ሓቲትዎ። የሱስ ከኣ፣ "ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ እውን ንመጽእ፣ ኣብኡ ኸኣ ማሕደር ክንገብር ኢና። እቲ ዘየፍቅረኒ ግና ንቓለይ ኣይሕልዎን እዩ። እዚ እትሰምዕዎ ዘለኹም ቃል ከኣ ናይቲ ዝለኣኸኒ ኣቦይ እዩ እምበር ናተይ ኣይኮነን" ኢሉ መለሰሉ። "ምሳኻትኩም ከለኹ እዚ ነገርኩኹም። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩም ዝነገርኩኹም ዘበለ ኸኣ ከዘክረኩም እዩ" ኢሉ ይዛረብ። ስለዚ ንኣምላኽ ዘፍቅሮ ትእዛዛቱ ይሕሉ ከም ዝኾነ ይነግረና። ነቶም ንቓላቱ ዘፍቅርዎን ንቓላቱ ኸኣ ንሕግታቱ ንኣምላኽ ትእዛዝ ዘኽብሩ ናይ ጎይታ ኸኣ የሱስ ኣብኦም ይሓድር፣ ኣቦ ኣብኦም ይሓድር። የሱስ ርእሱ ይገልጸሎም። መንበሪ ናይ ኣምላኽ ከኣ ይኾኑ፣ መንፈስ ቅዱስ ዝሓድሮም ድማ ይኾኑ። ዮሃንስ 14 ካብ 18 ስጋዕ 26 እዚ ይነግረና። የሱስ ክርስቶስ ቅድም ኢሉ እውን ነቶም ብእኡ ዝኣመኑ ኣይሁድ ኣብ 8ይ ምዕራፍ ኣብ ቃሉ ጸኒዖም ክነብሩ ምዒድዎም ኣሎ። ስለዚ ንቓሉ ምሕላው ማለት ኣብ ቃሉ ጸኒዕካ ምንባር ማለት ምዃኑ ኸኣ ንሓዞ። ኣብ ቃሉ ምጽናዕ ማለት ከኣ ከም ቃሉ ኮይንካ ምርካብ ኣብቲ ህይወትካ ከም ዝኾነ ከኣ ነቕልበሉ። የሱስ ክርስቶስ ኣቐዲሙ ኣብ ቃሉ ክጸንዑ ምዒድዎም ከም ዝነበረ ኣብ 8ይ ምዕራፍ ኣብ ወንጌል ዮሃንስ ንሪኦ። ንሳቶም ከምቲ ዝጀመርዎ እምነት ኣብ ቃሉ ጸኒዖም እንተነበሩ፣ ሽዑ ብሓቂ ደቂ መዛሙርቱ ከም ዝኾኑ ነጊርዎም። እቲ ዮሃንስ ዝበሎ ከምዚ እዩ፣ ንሱ እዚ ምስ ተዛረበ፣ የሱስ ብእኡ ኣመኑ። ስለዚ የሱስ ነቶም ብእኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተ ጸናዕኩም፣ ብሓቂ ደቂ መዛሙርተይ ኢኹም" ይብል። ብፍጹም ካልእ ኣቋራጭ መገዲ የለን ናይ የሱስ ክርስቶስ ወደ መዝሙር ንምዃን። ወደ መዝሙር ክትከውን እንተኾይንካ፣ ትኣምን፣ ኣብ ቃሉ ኸኣ ትጸንዕ። ወደ መዝሙር ኣብ ቃል ጎይታ ዝጸንዕ እዩ። ኣብ ቃል ጎይታ ዝጸንዕ ክንብል ከለና፣ ከም ቃሉ ዝነብር፣ ዘየመሳምስ፣ ነቲ ቃሉ ቀዳማይ ስፍራ ምስ ሃበስ ድሕሪት ዘይብል፣ ከም ቃሉ እየ ዝነብር ዝብል፣ ንቃሉ እየ ዝእዘዝ። ኣብ ማንታ መገዲ መጺኡ እኳ እቲ ሕቶ ዝሕተት ከቢድ እንተኾነስ፣ ህይወቱ ዘሕትቶ እውን እንተኾነ፣ ነታ ቃሉ ክገብር ጥራይ ዝቖረጸ፣ ዝቐበጸ እዩ። ዘመሳምስ ተነጽሎታት ከጋጥመኒ እዩ። ሰባት ክሓድጉኒ እዮም። ቤተሰበይ ኣይቅበሉንን እዮም። መስጎግቲ ክመጸኒ እዩ። ማእሰርቲ ክመጸኒ እዩ። ግፍዒ ክመጸኒ እዩ። በይነይ ክኸውን እየ ዝብል ሓሳብ ቅጅል እንተበሎ እኳ ኣይሰምዖን። ዝኾነ ይኹን ኣነስ ንቓሉ ክነብር እየ፣ ኣብ ቃሉ እየ ዝጸንዕ፣ ንቓሉ እየ ዝሰምዕ ይብል። ከምተን ኣባጊዕ ናይ ጎይታ ይኸውን። እተን ኣባጊዕ ናይ ጎይታ ደቀ መዝሙር ናይ ጎይታ እየን ዘመልክታ። ንሳተን ናይ ካልእ ድምፂ ክመጽእ ከሎ ኣይሰምዓን እየን። ናይ ካልእ ድምፂ እንተሰሚዐን ይሃድማ፣ ይገልባ። ናይ ፈታዊኤን ናይ ጓስአን ድምፂ ክሰምዓ ከለዋ ኸዓ ይሕጎሳ። ብድምፂ ጓስአን ይምርሓ። ድምፂ ጓስአን ኣብ ዝሰምዓሉ እየን ዝኸዳ። ድምፂ ከስምዐን ከሎ ናብኡ ገጸን ይኸዳ። ብጣዕሚ ዘገርም እዩ። እተን ኣባጊዕ ኣብቲ ሚድል ኢስት ክነግሩና ከለዉ፣ እቲ መራሒ ጓሳ ከምዚ ብዓድና በትሪ ሒዙ ብድሕሪት ኣይኮነን ዝኸውን። እቲ ጓሳ ብቕድሚት እዩ ዝኸውን፣ በትሪ ሒዙ። ኣብ ዝሃለወ ሃልዩ ኸዓ ድምፁ ጥራይ እዩ ዘስምዐን። ንገደል ክኸዳ እንተደልየን ብቕድሚት ኮይኑ ው ኢሉ ገለ ድምፂ ዝፈልጦ ምሱ ምስ ገበረ ካልእ ድምፂ ተሰሚዐን ኣይከዳን እየን፣ ይሃድማ እየን ካብኡ። ንሱ ድምፂ ከስምዕ ከሎ ግን ናብቲ ንሱ ዘለዎ ይመጻ። ድምፁ ይፈትዎ፣ ድምፁ የለልዮ እሞ ናብቲ ዘለዎ ንሱ፣ ናብቲ ጓሰአን ዘለዎ፣ ናብቲ ዝከላኸለለን፣ ናብቲ ዝሓቕፈን፣ ናብ ልሙዕ ሸኻ ዝወስደን፣ ናብኡ ገጸን ኣቢለን ነቲ ድምፁ እናሰምዓ ናብኡ እየን ዝኸዳ። ድምፂ ናቱ እየን ዝሰምዓ። ድምፂ ካልእ ኣይሰምዓን እየን። ድምፂ ናቱ ይፈትዎ። ድምፂ ናቱ ደስ ይብለን። ድምፂ ናቱ ናብኡ ገጹ፣ ናብ ጓሰአን ገጹ ይስሕበን። ስለዚ ድምፂ ጎይታ ንሰምዕ ዘለና፣ ኣብኡ ንነብር ዘለና፣ ወይስ ድምፂ ካልእ ኢና ንሰምዕ ዘለና? ካብ ድምፂ ካልእ ክንገልብ፣ ካብ ድምፂ ካልእ ክንርሕቕ፣ ድምፂ ጎይታ ግና ክንሰምዕ፣ ነቲ ቃሉ ክንሰምዖ፣ ኣብ ቃሉ ኸዓ ክንጸንዕ፣ ደቂ መዛሙርቱ ክንከውን እዩ እቲ ጎይታ ዝደልየና። ስለዚ ጎይታ የሱስ ነቶም ብኡ ዝኣመኑ ኣይሁድ፣ "ንስኻትኩም ኣብ ቃለይ እንተጸናዕኩም፣ ንቓለይ እንተሰማዕኩም፣ ኣብ ቃለይ እንተነበርኩም፣ ከም ቃለይ እንተኾንኩም፣ ብሓቂ ደቂ መዛሙርተይ ኢኹም፣ ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውጻኩም እያ" ኢሉ ይዛረቦም። እዚ ብሓቂ ደቂ መዛሙርተይ ኢኹም ዝብል ዝሓረግ፣ ኣብቲ ንስኻትኩም ኣብ ቃለይ እንተጸናዕኩም ዝብል ኮንዲሽናል ሳልሳይ ደረጃ ኩነታዊ ሓረግ ከም ዝኾነ፣ third class condition፣ ኮንዲሽናል እዩ። እንተ ጌርካዮ ዝስዕበካ፣ እንተ ዘይገበርካዮ ኸዓ ዝሓድገካ ነገር እዩ ዝዛረብ ዘሎ። ኣብ ቃለይ እንተጸናዕኩም፣ ፕሪኮንዲሽን፣ ቅድመ ኩነት፣ ኣብ ቃለይ እንተጸናዕኩም ብሓቂ ደቂ መዛሙርተይ ክትኮኑ ኢኹም እዩ ዝብል ዘሎ። እቲ ኣብ ቃሉ ምጽናዕ ብሓቂ ወደ መዝሙር ክትከውን ይገብረካ። ማለት እቶም ብየሱስ ዝኣመኑ ብዙሓት ካብ ኣይሁድ ኣብቲ ቃል የሱስ ጸኒዖም እንተነበሩ፣ እቲ ብሓቂ ደቂ መዛሙርተይ ኢኹም ዝብል ሓረግ ኣብ ህይወቶም ክውን ይኸውን። ኣብ ቃሉ ክጸንዑ ከለውስ፣ እቲ መጺኡ ስዒቡ ዝረአ ብሓቂ ደቂ መዛሙርቲ ናይ የሱስ ክርስቶስ ከም ዝኾኑ እዩ ዝነግረና። ኣብቲ ቃል የሱስ ክርስቶስ ጸኒዖም እንተዘይነቢሮም፣ ብመንጽሩ ግና እቲ ብሓቂ ደቂ መዛሙርተይ ኢኹም ዝብል ሓረግ ኣብ ህይወቶም ክውን ሓቂ ኣይከውንን እዩ ማለት እዩ። ስለዚ ኣብ ቃሉ ምጽናዕ እዩ ወደ መዝሙር ዝገብሮም። ያዕቆብ፣ ሃዋርያ ያዕቆብ ድማ ነዚ የሱስ ክርስቶስ ዝበሎ ሓሳብ ባዕሉ ኣብቲ መልእኽቱ ከምዚ ክብል ብሓጺር ጽሒፍዎ ኣሎ። ብምሉኡ ክንሪኦ ኢና። ገበርቲ ቃል ኩኑ፣ ርእስኹም እናጸበርኩም ሰማዕቲ ጥራይ ኣይትኹኑ ይብል ኣብ ያዕቆብ ቀዳማይ ምዕራፍ ጥቕሲ 22። ብኻልእ ኣስፊሑ ክገልጾ ከሎ፣ እዚ ኣብ ቃሉ ምንባር ዝብል ንቓሉ ሰሚዕካ ምግባር፣ ኣብ ቃሉ ምጽናዕ ዝብል፣ ያዕቆብ ክገልጾ ከሎ ኣብ ምዕራፍ 1 ካብ ጥቕሲ 17 ጀሚሩ ንታሕቲ ክሳዕ ጥቕሲ 26 ኣብኡ ገሊጽዎ ኣሎ። ከምዚ ክብል፣ ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። ቦኽሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ፍቑራት ኣሕዋተየ፣ እዚ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ከኣ ደንጓይ፣ ንኹራ ደንጓይ ይኹን። ስለዚ ንርኽሰት ዘበለ ብዝሒ ክፍኣት ኣርሕቑ። ነቲ ንነፍሲ ወከፍ ከድሕን ዝከኣሎ ትኹል ቃል ብገርህነት ተቐበልዎ። እቲ ትኹል ቃል ኢልዎ ዘሎ ጽንዓት ናይቲ ቃል ዘይኮነስ፣ እቲ ቃል ፕላንትድ፣ ኣብ ልብኹም ተዘሪኡ ዘሎ ዛጊት፣ ሱር ክሰድድ ክፈሪ፣ እቲ ቃል ኣብኡ ጽንዑ እዩ ዝብሎም ዘሎ። ኣባኻትኩም ኣብቲ ትኹል ቃል ብግርህነት ተቐበልኩሞ፣ ኣብኡ ጽንዑ። ገበርቲ ቃል ኩኑ። ርእስኹም እናጸበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዕ። ሕጂ ከመይ ከም ዘለኹም ትገጽኩም ኣብ መስትያት ኬድኩም እንተዘይርኢኹሞ፣ ኣብ መስትያት ኬንኩም ዝረኣኹማ እንታይ ከም ትመስል ምዝካራ ከባድ እያ፣ ኣይትዝከርን እያ ማለት። እቶም ኣወዳት ሓንሳእ ንርስዖ ግዲ ኮይንና ኮፍ ኢና ንብል። ደቂ ኣንስትዮ ግን ዋላ ኣብ ቸርች ምስ መጻ፣ ቅድሚ ቸርች ቻፕል ምእታወን ኢደን ዘርጊሐን ምምላኸን ኣብ ሬስትሩም እየን ዝኣትዋ፣ ገጸን ሪኣ ማለት እዩ። ደሓር ምስ ተፈደስካ ኸኣ ከይደን ከኣ ኣብ ኣላጊሰን ክዝክራኣ እታ ገጸን ኣብታ መስትያት ይሪኣኣ ማለት እዩ። እዞም ብሩኻት ፍጥረት። ስለዚ እቲ ኣብ መስትያት ዝረኣኻዮ ገጽካ ድሕሪ ቁሩብ ግዜ ይሃሰካ እዩ። እንደገና ክትሪኦ ኣለካ እቲ መልክዕካ ክትዝክሮ። ስለዚ እቲ ንቓል ኣምላኽ ሰሚዑ ዘይገብሮስ ልክዕ ከም መስትያት ከም ዝርኢ እሞ ደሓር ከኣ ከመይ ከም ዝመስል ከም ዝርስዖ ከምኡ እዩ ዝኸውን ኢሉና። ነፍሲ ይርኢ እሞ ይኸይድ፣ ብኡ ብኡ ከመይ ምዃኑ ይርስዕ ኢልና። ጥቕሲ 25፣ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት ቃል ኣምላኽ፣ ኣጸቢቑ ዝጥምትን ዝጸንዕን ግብሪ ዝገብርን እምበር ዘይርስዕ ሰማዒ ግና እዚ ብግብሩ ብፁዕ ክኸውን እዩ ይብለና። ነቲ ቃል ኣምላኽ ዝሪኦ፣ ዝጥምቶ፣ ዘጽንዖ፣ ዝፈልጦ፣ ዝምርምሮ እሞ ኸኣ ዝገብሮ፣ ንሱ ብፁዕ ከም ዝኸውን፣ ሕጉስ ከም ዝኸውን፣ ናይ ኣምላኽ ከም ዝኸውን፣ ወደ መዝሙር ከም ዝኸውን ይነግረና ኣሎ። ኣብ ጥቕሲ 26፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኾኡ ኮንቱ እዩ። ኣፍኣዊ ጥራይ ግብሪ ዘይብሉ ናብራ እንተኾይኑ ኣብ ቅድሚ እግዚኣብሔር ከንቱ እዩ። ከንቱ እዩ ማለት ሚኒንግለስ፣ ዩዝለስ፣ ምንም ዘይጠቅም፣ ከንቱ፣ ረብሓ ዘይብሉ እዩ። ኣብ ቃል ኣምላኽ ዘይንነብር፣ ንሰምዖ፣ ንዛረቦ፣ ዘይንነብረሉ እንተኾንና ግና ከንቱ እዩ ኢሉና ኣሎ። ከንቱ ማለት ኣዝዩ ራብሽ ዝኾነ፣ ዘይጠቅም፣ ዝድርበ፣ ቁም ነገር ዘይብሉ ማለት እዩ። ስለዚ እቲ ቃል ኣምላኽ ዝሰምዕ፣ ብኣፉ ኸዓ ዝዛረብ፣ ግና ዘይነብረሉ፣ ልሳኑ ዘይለጉም፣ ንሱ ንኣምላኽ ኣምልኾ ኣለኹ እንተበለ ኣምልኾኡ ኩሉ ኮንቱ እዩ። ኣብ ጥቕሲ 27፣ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ፣ ርእስኻ ካብ ርኽሰት ዓለም እናሓሎኻ ዘኽታማትን መበለታትን ኣብ መከረኦምን ጸበባኦምን ምብጻሕ እዩ ይብለና። ስለዚ ነቲ ቃል ኣምላኽ ምንባር ከም ዝኾነ ያዕቆብ ወደ መዝሙር ዝገብረካ ኣብ ቃሉ ምጽናዕ፣ ንቓሉ ምስማዕ፣ ኣብ ቃሉ ምንባር፣ ነቲ ጎይታ ዝኣዘዞ ክትገብር ምድላይ ምዃኑ ይነግረና ኣሎ። የሱስ ክርስቶስ ኣብቲ በታ እተታሕዘላ ለይቲ ነቶም ደቂ መዛሙርቲ ብዛዕባ ወደ መዝሙርነት ኣስፊሑ ዝመሃሮ ምህሮ እውን ወደ መዝሙር ምዃን ካብቲ ኣብ ክርስቶስ ጸኒዕካ ምንባር ዝርከብ ምዃኑ ብግሁድ ነጊሩና ኣሎ። ኣጋጣሚ ትማሊ ሰንበት እውን ክሰብኽ ከለኹ ዝበልክዎ ትምህርቲ ኣብ ቃሉ ምጽናዕ፣ ኣብ ክርስቶስ ምጽናዕ ንሱ እዩ እቲ ኣምላኽ ዝደልዮ ዝበልክዎ ሎሚ እውን ኣብዚ ክንደግሞ ኢና። ስለዚ ወደ መዝሙር ምዃን ኣብቲ ኣብ ክርስቶስ የሱስ ጸኒዕካ ምንባር ዝርከብ፣ ኣብ ቃሉ ጸኒዕካ ዝርከብ ምዃኑ ቃል ኣምላኽ ይነግረና። ነዚ ድማ ሃዋርያ ዮሃንስ ኣብተን ሓሙሽተ ምዕራፋት፣ ኣብ ወንጌል ዮሃንስ 13 ጀሚሩ ስጋዕ ወንጌል ዮሃንስ 17 ብግሁድ ገሊጽዎ ኣሎ። እቲ ነቲ ንየሱስ ክርስቶስ ዝመሃሮ ኣብኡ ጸኒዕካ ምንባር ኣጉሊሑ ዘርኢ ድማ እቲ ብውስጠዘ ሜታፎር ብዛዕባ ናይ ሓቂ ጉንዲ ወይኒ ከምኡ እውን ጨንፈር ዝመሃሮ ምህሮ እዩ። እሱ ኸዓ ኣብ ወንጌል ዮሃንስ ምዕራፍ 15 ተጻሒፉ ንረኽቦ። ምጽናዕ ኣብ ቃሉ፣ ምጽናዕ ኣብ ጎይታ ንሱ እዩ ወደ መዝሙር ዝገብረካ። ንቓሉ ምእዛዝ። ከምዚ ኢሉ፣ ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ጥቕሲ 4፣ ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ናብ ሓዊ ይድርብይዎ እሞ ይነድድ። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተሓደረ፣ ትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተ ፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑኒ ኢኹም። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዝ ኣቦይ ዝሓለኹ፣ ከምኡ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸዓ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸም፣ እዚ ነገርኩኹም። ከምቲ ኣነ ዘፍቅረኩም፣ ንሓድሕድኩም ክትፋቐሩ ትእዛዛተይ እዚ እዩ። እቲ ቀዳማይ ትእዛዝ እግዚኣብሔር፣ ትእዛዝ ጎይታ ክሕልዉ ክንምህሮም ከለና፣ ኣብቲ ዓይንና፣ ኣብቲ ልብና ዝመጽእ ቀዳማይ ትእዛዝ ናይ ጎይታ፣ ንሓድሕድኩም ተፋቐሩ ዝብል ቃል ከም ዝኾነ የዘክረና። ስለዚ ሓደ ካብቲ ንሰባት ክገብርዎ እንምህሮም ብፍቕሪ ክመላለሱ እዩ። ክርስቶስ ክንፋቐር እዩ ምሂሩና። ኣብ መወዳእታ ክኸይድ ከሎ ናይ መወዳእታ ትእዛዝ ክህበኩም ኢሉ ትእዛዝ ክህብ ከሎ ንሓድሕድኩም ተፋቐሩ ኢሉ እዩ ትእዛዝ ሂቡ። ሓደ ካብቲ ትእዛዝ ንሓድሕድና ክንፋቐር እዩ። እቲ ደቂ መዛሙርተይ ክትኮኑ ኢኹም ዝብል ሓረግ ኣብ ክውንነት እቲ ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ ዝብል ኣብ ጥቕሲ 7 ሳልሳይ ደረጃ ኩነታዊ ሓረግ ዝምርኮስ ክውንነት እዩ። ስለዚ ወደ መዝሙር ምዃን ኣብቶም ኣብ ቃለይ እንተጸናዕኩም፣ ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ ዝብሉ ቅድመ ኩነት ዝምርኮስ ከም ዝኾነ ነቕልበሉ። እቲ ብዛዕባ ሕብረት ምስ እግዚኣብሔር ኣቦን ሕብረት ምስ ወዱ የሱስ ክርስቶስን ሕብረት ምስ ንሓድሕድናን ዝጸሓፎ ዮሃንስ ኣብ መልእኽቱ እውን ብዛዕባ እዚ እዩ ዝዛረብ። ኣብቲ ቀዳማይ መልእኽቲ ዮሃንስ ኣብዚ ኣባይ እንተጸናዕኩም ዝብል ሓረግ እዚ ተመርኪሱ እዩ ጽሒፍዎ ዘሎ። ሕብረትና ምስ ኣቦ፣ ሕብረትና ምስ ወዲ፣ ሕብረትና ምስ መንፈስ ቅዱስ፣ ኣብ ንሓድሕድና ሕብረት ዝህልወና ኣብ ቃሉ ክንጸንዕ ከለና፣ ከም ቃሉ ክንነብር ከለና፣ ንቃሉ ሰሚዕና ክንእዘዝ ከለና ጥራይ ከም ዝኾነ እዩ ዝነግረና። ስለዚ ወደ መዝሙር ምዃን ማለት ምስ እግዚኣብሔር ኣቦን ምስ ወዱ የሱስ ክርስቶስን ምስ ኩሎም ኣመንትን ብሕብረት ምንባር ማለት ምዃኑ ነቕልበሉ። እምበር እቲ እተዋህበ ሳልሳይ ግዴታ፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም ዝብል እዩ። ተልእኾ ማሕበር ክርስቶስ ነቶም ዝኣመኑ ምሂራ ንቓል ኣምላኽ ዝእዘዙ ደቂ መዛሙርቲ ክትገብር ተላይ ደኣ እምበር ወንጌል ሰቢኻ ክኣምኑ ክትገብር ጥራይ ኣይኮነን። እቲ ሕጂ ጻዕሪ ኮይንና ዘሎ እግዚኣብሔር ሰባት የምጽእ፣ ጎይታ ይቕበሉ፣ ነቶም ጎይታ ዝኣመኑ ግን ደቂ መዛሙርቲ ናይ ጎይታ ምግባር፣ ንክርስቶስ ዝመስሉ ሰባት ምግባር ናይ ቤተ ክርስቲያን ሓላፍነት፣ ናይ ኣገልገልቲ ሓላፍነት እዩ። እቲ ዝዓበየ ዝኸበደ ኮይንና ዘሎ ድማ ንሱ እዩ። ንወደ መዝሙር እኾኑ ኣለዉ ድዮም ሰባት? ንክርስቶስ እናመሰሉ ይኸዱ ኣለዉ ድዮም? ኣብ ውሳኔኦም ክርስቶስ ዘየንጸባርቑ እዮም? ኣብ ስርሖም ክርስቶስ ዘየንጸባርቑ እዮም? ኣብ ዘረብኦም ክርስቶስ ዘየንጸባርቑ እዮም? ኣብ ሓዳሮም ክርስቶስ ዘየንጸባርቑ እዮም? ምስ ደቆም፣ ምስ ቤተሰቦም ዘለዎም ርክብ ክርስቶስ ዶ ይረአ ኣሎ እዩ? ክርስቶስ መኣዛ ኮይኑስ ኣብ ህይወቶም ክርስቶስ ክርስቶስ ዶ ይጨንዋ ኣለዉ እዮም? እንታይ እዮም ዝኾኑ ዘለዉ? እንታይ ኢና ንኸውን ዘለና? ከምኡ ዲና ንኸውን ዘለና? ከምኡ ዘይንኸውን እንተሊና ክንምለስ ይግባእ እዩ። ንክርስቶስ ዝመስል ህይወት ክህልወና ኢና ተጸዊዕና። ዝኣዘዘና ኩሉ እናሓለና ደቀ መዛሙርቲ ጎይታ የሱስ ክርስቶስ ክንከውን እዩ እቲ ዕላማ እምበር ኣሚንና ጥራይ ክንድሕን ኣይኮነን። እቶም ኣሚኖም ንየሱስ ክርስቶስ ከም ናይ ግሊ መድሓኒኦምን ጎይታኦምን ገቢሮም ተቐቢሎሞ ዝደሓኑ ሰባት ድማ ዘመኖም ብምሉኡ፣ ዘመኖም ብምሉኡ ንየሱስ ጎይታ ህይወቶም ገይሮም ንኽእዘዝዎ እዮም ተቐቢሎሞ። ሓደ መዓልቲ እኳ ዘይእዘዝዎ ክኾኑ ኣይፈቅድን እዩ ጎይታ። ካብታ ዝደሓናላ የሱስ ንስኻ መድሓኒየይ፣ የሱስ ንስኻ ጎይታን ገዛእ ህይወተይን ገይረ ሸመካ ኣለኹ ምስ በልዎ ህይወቶም ምስ ሃብዎ ካብኣ ኣትሒዛ ክሳዕ ንመቓብር ዝኸዱ፣ ክሳዕ መወዳእታ ዘመን ህይወቶም ብምሉኡ፣ ብግዜ ንእስነቶም፣ ብግዜ ሽምግልናኦም፣ ብግዜ ጎርዞ ምዃኖም፣ ብግዜ እቲ ማእከላይ ዕድመ፣ ኩሉ ግዜ ኣብ ቤት እግዚኣብሔር ክነብሩ ከለዉ ንክርስቶስ እናተኣዘዙ ንሱ ዝበሎ ክገብሩ ካልኣይ ምርጫ ዘይብሉ ዓይነት ኮይኖም፣ የሱስ እንተ ኢልዋስ ገብራ፣ የሱስ እንተ ደኣ ኣዚዝዋ ፍጽማ ዝብል መንፈስ ህይወቶም ወሪስዎም ካልእ ምርጫ ዘይብሎም ኮይኖም ክነብሩ እዩ ዝግባእ። መዓስ? ዘመን ህይወቶም ኩሉ። ሓደ መዓልቲ ኣላጊሶም ቨኬሽን ንዓለም ክንሪኣ ክንከይድ፣ ከመይ ከም ዘላ ኸዓ ቁሩብ ደሃያ ክንገብር እሞ ኣብኡ ቁሩብ ከዓ ጌርና ከዓ ክንምለስ ዝበሃል የብሉን። ዘየቋርጽ፣ ዘይባትኽ፣ ኩሉ መዓልቲ፣ ደቂቕ ምስ ደቂቕ፣ ሰዓት ምስ ሰዓት፣ መዓልቲ ምስ መዓልቲ፣ ሰሙን ይኣቱ፣ ሰሙን ይወጽእ፣ ዓመት ይኣቱ፣ ዓመት ይወጽእ፣ ዕድመ ይለዋወጥ፣ ኩሉ ነገር ይኸውን። ናይ ጎይታ ዘበሉ ንጎይታ ምስ ኣመኑ፣ ትእዛዛቱ እናሰምዑ፣ ትእዛዛቱ እናገበሩ፣ ጉዮኦም ብኡ እዮም ዝውድእዎ። ልክዕ ጉዮኦም ክውድኡ ከለዉ ኸዓ፣ ከምቲ ሃዋርያ ጳውሎስ ዝበሉ፣ "ኣነስ ጉያይ ወዲኤ፣ እተዋሃበኒ ሕድሪ ፈጺመ፣ እምነት ሓልየ፣ ፈጺመ ሕጂ ወዲኤ፣ እተነበረለይ ኣኽሊል ክቕበል እኸይድ ኣለኹ" ዝብሉ፣ ኣብ እምነቶም ዝጸንዑ፣ ኣብ ቃል ጎይታ ዝጸንዑ፣ እቲ ጉያ ብሓቂ ዝጎዩ፣ ብሓቂ ብብርታዐ ነቲ ጉያ ዝውድእዎ፣ ዘይስልክዩ፣ ዘይጽልኦም ኣብ መንገዲ። እንተዘይተጸላኣናስ ክንዓጽድ ኢና፣ እንተዘይተጸላኣናስ ኣብቲ ኣኽሊል ክብሪ ዘለዎ ቦታ ክንበጽሕ ኢና። እንተተጸላኣና፣ ፌንት እንተኾንና፣ እንተደኸምና፣ እንተኣድሓርሓርና ግና ኣብቲ ኣኽሊል ኣይንበጽሕን ኢና። ጎይታ ዕርፊ ሒዙ ንድሕሪት ዝጥምት ንኣይ ኣይበቅዕን እዩ ኢሉ ኣሎ። ስለዚ ዕርፊ ሒዝና ንድሕሪት ከይንጥምት፣ ንቕድሚት ክንከይድ፣ መስቀለይ ኣልዒሉ ኣብ ጸጽባሕ ጾር ዝጽወር እናጸወረ መከራ እናጸገበ ደድሕረይ ዝስዕብ እዩ፣ ንሱ እዩ ወዲ መዝሙረይ ኢልና ኣሎ። ኩሉ ዋጋ ዝኽፈል እናኸፈልና፣ ንትእዛዝ ጎይታ ሰሚዕና፣ ብትእዛዝ ጎይታ እናተመላለስና ዘመንና ክንውድኦ እግዚኣብሔር ይደልየና ኣሎ። ነፍሲ ወከፍና እግዚኣብሔር ይርድኣና። ጀመርቲ ጥራይ ኮይንና ከይንተርፍ። ጎየይቲ ብዙሓት እዮም፣ ጀመርቲ ብዙሓት እዮም። ኣብ ፍርቂ ዘቋርጽዎ ኸዓ ብዙሓት እዮም። ካብቶም ኣብ መንጎ ዘቋርጽዎ ከም ሰብ እብራውያን ዘይኮነስ፣ ስጋዕ መወዳእታ ዝጎዩ፣ ክሳዕ ፍጻሜ ዝበጽሑ፣ ገጽ የሱስ ዝርእዩ ሰባት ክንከውን እዩ ጎይታ ዝደልየና። ጸኒዕና ኣብቲ ውሽጥናሲ ቁርጽ ዝበለ ውሳኔ፣ ናይ መንፈስ ቅዱስ ሓይሊ ውሽጥና እናተሰማዓና ብጸጋ ተደሪኽና፣ እዚ ጉያ እዚ ክጎየ፣ ኣብ መወዳእታ ኸዓ ክበጽሕ እየ፣ ገጽ የሱስ ክርስቶስ መድሓኒየይ ከኣ ክርኢ እየ ኢልና፣ ከምቲ ጎይታ ዝበለና እናተመላለስና ክሳዕ መወዳእታ ክንጎይ፣ ብሓይሊ ክንጎይ፣ ብብርታዐ ክንጎይ እቲ ቃል ኣምላኽ ይነግረና ኣሎ። ብልብና ክንእዘዞ፣ ቀቢጽና ንጎይታ ክንእዘዞ፣ ኣጸቢቕና ንጎይታ ክንስዕቦ እቲ ቃል ኣምላኽ ይነግረና። ክቡራት ኣሕዋት፣ ደቀ መዝሙር ናይ ጎይታ ክንከውን እዩ ቃል ኣምላኽ ዝነግረና። የሱስ ክርስቶስ ኣብቲ ናይ ምድሪ ኣገልግሎቱ ክምህር ከሎ፣ በዚ ክውድኤ፣ ነቶም ዝሰምዕዎ ዘበሉ እግዚኣብሔር ካባታቶም እንታይ ከም ዝደሊ ፈሊጦም ንኽእዘዝዎ ኣሚሙ እዩ ዝምህር ዝነበረ። እቲ ቀዳማይ ዕላማ ተልእኾ ኸዓ፣ እቶም ጥፉኣት ዝጽዕሩ ጾር ዝኸበዶምን ናብኡ መጺኦም ብእኡ ኣሚኖም ክድሕኑ፣ ብእኡ ድማ ደቀ መዛሙርቲ ክኾኑ እዩ ነይሩ እቲ ዕላምኡ። እቲ ካልኣይ ዕላማ ተልእኾኡ ድማ ነቶም ደቂ መዛሙርቱ እቲ ሓቂ ኣምላኽ ክምህሮም፣ ክዕጥቖም። ነቶም ደቂ መዛሙርቲ፣ እቲ ነቶም 10 ደቂ መዛሙርቲ ኣብ ማቴዎስ ኢልዎ ዘሎ ድማ፣ ብኣኣቶም ኣቢሉ ኸዓ ዘመን መወዳእታ ክሳዕ ዝኸውን፣ ዘመን መወዳእታ ክሳዕ ዝኸውን፣ የሱስ ክርስቶስ ክሳዕ ዝመጽእ፣ እቶም ደቂ መዛሙርቲ ደቂ መዛሙርቲ ይገብሩ፣ እቶም ዳሕረዎት ደቂ መዛሙርቲ ኸዓ ዝስዕቡ ደቂ መዛሙርቲ ይገብሩ፣ እቶም ዳሕረዎት ደቂ መዛሙርቲ ኸዓ ዝስዕቡ ደቂ መዛሙርቲ ይገብሩ። የሱስ ክርስቶስ መድሓኒና ብደበና ክሳዕ ዝግለጽ፣ ብኽብሪ ክሳዕ ዝግለጽ፣ ኣብዚ ዘመን እዚ ደቂ መዛሙርቲ ክገብሩ ዝተጸውዑ ንሕና ኢና። ኣብ ቀዳማይ ክፍለ ዘመን ጳውሎስ ተጸዊዑ፣ ጴጥሮስ ተጸዊዑ፣ ማቴዎስ ተጸዊዑ፣ ዮሃንስ ተጸዊዑ፣ ያዕቆብ ተጸዊዑ፣ ካልኦት ኣቦታት ተጸዊዖም ነቲ ሕድሪ ፈጺሞም ደቂ መዛሙርቲ ገይሮም ከይዶም። እቶም ደቂ መዛሙርቲ ዝገበርዎም ከኣ ደቂ መዛሙርቲ ገይሮም። ንሕና ድማ ኣብዚ ዘመን እዚ ደቂ መዛሙርቲ ጎይታ ኮይንና ኣለና። ንዓና ኸኣ እዚ ሓላፍነት እዚ ተዋሂብና ኣሎ። ብድሕሬና ዝስዕቡ ደቂ መዛሙርቲ ጎይታ ክንገብር ሓላፍነት ኣሎና። ከመይ ጌርና ኢና እንገብሮ? እናኸድና ወንጌል እናሰበኽና፣ ብስም ኣቦን ወድን መንፈስ ቅዱስን ኣብ ማይ ምጥሓል እናጥመቕና፣ ጎይታና የሱስ ክርስቶስ ዝኣዘዞ ኩሉ እናመሃርና ኢና ደቀ መዛሙርቲ ንገብር። ነጢፍና፣ መዓንጣና ድግድጊትና ተዓጢቕና፣ ተሲእና ክንዓዪ ጎይታ ይደልየና ኣሎ። ግዜ ክሓልፍ እዩ። ግዜ ክኸይድ እዩ። ዓለም ክትጥቕለል እያ። ዕድሜና ክሓልፍ እዩ። ኣብ መወዳእታ ክንበጽሕ ኢና። ግዜና ከይሓለፈ ምስ ሓይልና ከለና፣ ግዜና ከይሓለፈ ምስ ኣእምሮና ከለና፣ ከይደኸምና ከለና ሎሚ ደቂ መዛሙርቲ ንግበር። ሎሚ ወንጌል መድሓኒናን ጎይታናን የሱስ ክርስቶስ ኣብ ብዘላ ዓለም ንንገር፣ ንኹሉ ዓሌት ንንገር። ኣብ መገድና ንዘጋጠመና ሰብ ወንጌል ንንገር፣ ንጸሊም ንንገር፣ ንጻዕዳ ንንገር፣ ንብጫ ንንገር፣ ንቐይሕ ንንገር፣ ንሓጺር፣ ንነዊሕ፣ ንሽማግለ፣ ንመንእሰይ ወንጌል ንንገር። ወንጌል ክሳዕ ወሰን ምድሪ ነብጽሓዮ። እዚ ሓላፍነት እዚ ኣሎና ብሩኻት ኣሕዋት። ዝግብኣና ክንፍጽም እግዚኣብሔር ነፍሲ ወከፍና ጸጋን ሓይልን ይሃበና። ክብሪ ንእግዚኣብሔር ይኹን። እቲ ብድሕሪኡ ዝቕጽል መልእኽቲ ናይታ ሒዝናያ ዘለና ጥቕሲ እዚ ምስ በለ፣ ጎይታናን መድሓኒናን የሱስ ክርስቶስ ኣብ መወዳእታ ዝሃቦ ትእዛዝ፣ ክሳዕ መወዳእታ ዓለም ኩሉ መዓልቲ ምሳኹም ክኸውን እየ ዝብል ተስፋ ዝሃቦ ኣሎ። ቅድም እዚ ተሪፉ ዘሎ ምስ ቀጸልና ንዕኡ ኢልና ኣብቲ ዝመጽእ ክንውድኦ ኢና ማለት እዩ። ክብሪ ንኣምላኽ ይኹን። እግዚኣብሔር ንቓሉ ኣብ ልብና ክባርኽ ሓጺር ጸሎት ክንጽሊ ኢና፣ ሰዓትና ኣኺሉ ስለ ዝኾነ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንስኻ ውሰዶ። ሎሚ ቃል ስለ ዝሃብካና፣ ቃልካ ስለ ዝመጸ፣ ከም ዝናም ኣብ ልዕሌና ቃልካ ስለ ዝኻፈየ፣ ኣብ ውሽጥና ዝኣቱ ቃል ስለ ዝሃብካና ክብሪ ንበካ። ነቲ ቃል ኣብ ልብና ኣጽንዓዮ ብጸጋኻ። መንፈስካ እግዚኣብሔር ክንዝክሮ ኣዘክረና። ኦ ጎይታ፣ ጉያና ብዓወት ክንውድእ ደግፈና። ኣብ መወዳእታ ገጽካ ክንርኢ ከለና ብምጽኣትካ ከምቶም ዝሓፍሩ ዘይኮነስ፣ ብምጽኣትካ ገጽካ ክርእዩ ከለዉ ትብዓት ዝመልኦም ዝሕጎሱ ሰባት ክንከውን ርድኣና። ሕድርና ክንፍጽም ጎይታ ንስኻ ሓይሊ ሃበና። ሕድርና እግዚኣብሔር ኣብዛ ምድሪ ብርሃን ኩኑ፣ ጨው ኩኑ፣ ወንጌል ስበኹ፣ መሃሩ፣ ሰባት ካብ ሓዊ መንጢልኩም ኣውጽኡ ኢልካ ዝለኣኽካና መልእኽቲ ክንፍጽም ደግፈና። ኩሉ ክብሪ ንኣኻ ይኹን። ምሳና ስለ ዘምሰኻ ተመስገን። ሕጂ ድማ ካብዚ ወጺእና ክንከይድ ከለና ኣብ ንኸዶ ኩሉ ምሳና ኩን። ካብ ክፉእ ሓልወና፣ ብሰላም ንቤትና ምለሰና። ቤትና ቤት ሰላም፣ ቤት ሓጎስ፣ ቤት ጸሎት፣ ቤት ምስጋና ግበረልና። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብስም የሱስ ኣሜን። ጸጋ ጎይታናን መድሓኒናን የሱስ ክርስቶስ ምስ ኩልኻትኩም ይኹን። እግዚኣብሔር ይባርኽኩም። ተባረኹ ምስ በረኸትኩም።